ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ንሎሚ እውን ሓደ መደብ ሒዝናልኩም ቀሪብና ኣለና። እዚ መደብ እዚ ብቐጥታ ዝፍኖ ኮይኑ ንስኹምን ብቴሌፎን እትሳተፍዎን ሕቶታት ይኹን ርእይቶታት እተቕርብሉ መደብ ዶክተራት ኣብ ስቱድዮ እዩ። ናይ ሎሚ ዛዕባና ኣብ ከባቢ መሃንቱስ ማለት ኣብ ከባቢ መቐመጫ ዝረኣዩ ሕማማት ከም በዓል ኡሞሮድዮን ካልኦትን እንታይ ዓይነት ጠንቂ እዩ ዘለዎም፣ ብኸመይ መንገዲ ክንከላኸሎም ንኽእል፣ እንተ ደኣ እቲ ሕማም ኣጥቂዕና ኸኣ እንታይ ኢና ክንገብር ዝግባኣና፣ ቅድሚ ሕክምና ምኻድና ኣብ ገዛና ክንገብሮ ዝግባኣና ነገራት፣ ሕክምና ከይድና ምስ ተፈወስና እውን ብኸመይ መንገዲ ኢና ክንከታተሎ ዝግባኣና ዝብል ሕቶታት ከነልዕል ክንፍትን ኢና። ዕዱምና ካብ ሆስፒታል ሓሊበት ክኢላ መጥባሕቲ ዶክተር ሰናይ እያሱ እዩ። ዶክተር፣ ዕድመና ኣኽቢርካ ብምምጻእካ ኣዝየ መስግነካ። ኣብ ከባቢ መሃንቱስን ከባቢኡን ዝረኣዩ ሕማማት ብዙሓት ክኾኑ ይኽእሉ እዮም። እቶም ቀንዲ እንታይ እዮም? የቐንየለይ ጴጥሮስ። ኣብ ከባቢ መሃንቱስ ወይ ኣነስ ንብሎ ኣብቲ ከባቢ መቐመጫ ብዙሓት ሕማማት ይረኣዩ እዮም። እቶም ዝውቱራት ብቐንዲ ዝረኣዩ ግን ከም በዓል ኦሞሮጆ ዝኣመሰሉ መንቃዕቲ መሃንቱስ፣ ረኽስታት ወይ ሙግሊ መሓዝ ኣብቲ ከባቢ ናይ መሃንቱስ፣ ከምኡ እውን ፊስቱላ ዝኣመሰሉ ሕማማት እዮም እቶም ቀንዲ ዝውቱራት ዝኾኑ ሕማማት ማለት እዩ። በብሓደ ክንሪኦም ክንፍትን ነዞም ዝጠቐስካዮም ኣርባዕተ። ኦሞሮድዮ እንታይ እዩ ብሳይንሳዊ መግለጺኡ? ምስኡ ክንላለ እሞኒ ድሕሪኡ ናብ እቶም ካልኦት ሕማማት ክንከይድ። ምናልባት ቅድሚኡ ግን እቲ ኣቃውማ ናይ ኣካላትና ምድህሳስ ዘድሊ እንተ ደኣ ኮይኑ ኸኣ ናብኡ ክንከይድ። ጽቡቕ። ከምቲ ዝበልካዮ ብዙሕ ብዛዕባ ኦሞሮድዮ ይኹን ብዛዕባ ኩሉ እቲ ኣብ መሃንቱስ ዘሎ እዚ ከባቢ ዝመጽእ ሕማማት ብዙሕ ኣፍልጦ የለን። ክትርድኦ ተኾንካ እውን እቲ ኣቃውማ ናይ ኣካላትና ምፍላጥ ኣገዳሲ ይኸውን። ስለዚ ብስእሊ መልክዕ ክንሪኦ ተኽኢልና፣ መሃንቱስ ክንብሎ ከለና ዝበዝሕ ግዜ ብትግርኛ ዘይንጥቀመሉ ስለ ዝኾነ ኣብቲ ከባቢ መቐመጫ ዘሎ ኣነስ ንብሎ ብእንግሊዝኛ ማለት እዩ። እዚ እንድሕር እዚ ስእሊ ተርኢናዮ እቲ ሬክተም ዝበሃል ዘሎ እቲ ናይ መወዳእታ ክፋል ቀልቀል ዝእከበሉ ማለት እዩ። እቲ ኣነስ ዝበሃል ዘሎ ትሕቲ እቲ ደንቴት ላይን ንብሎ እቲ መስመር እቲኣ ትሕቲኡ ዘሎ ኸኣ ኣነስ ንብሎ ወይ ከዓ መሃንቱስ ንብሎ ክፋል ናይ መቐመጫ እዩ። እዚ ብክልተ ወገን ንሪኦ ዘለና ድማ እቲ መሸንቆቂ ናይ መሃንቱስ ንቐልቀል ንኸይንወፅእ ወይ ከዓ ንኽንወፅእ ዝሕግዘና መሸንቆቂ ክልተ ቀጸላ መሸንቆቂ እዩ። ስለዚ እዚ ከባቢ እዚ ኣጸቢቕካ ክትፈልጦ ኣገዳሲ እዩ። ካሊእ ክንፈልጦ ዝግባኣና ብሰማያዊ ሕብሪ ዘለዋ እሰን ተላዕለወት ላዕለዋይ ናይ ኦሞሮድዮ ቬይናት ወይ ከዓ መትንታት ናይ ደም ይሱ። እቲ ታሕተዋይ ድማ እቲ ሰማያዊ ታሕተዋይ ዘሎ ድማ እቲ ታሕተዋይ ናይ ኦሞሮድዮ መትንታት እዩ። ሕጂ ኦሞሮድዮ ክንብል ከለና እቲ መትንታት ንቡር መትንታት ከምዚ እዩ። እዚ መትንታት እዚ ብዘይግቡእ ክዓብን ክቋፀርን ክጅምር ከሎ ኢና ኦሞሮድዮ ንብሎ ወይ ከዓ ሄሞሮይድ ንብሎ ብእንግሊዝኛ ማለት እዩ። እንታይ እዩ ዝገብር እዚ መትንታት እዚ? እዚ መትንታት ናቱ ቀንዲ ስራሕ እንታይ እዩ? ነቲ ኣብዚ ዘሎ ደም ይመልሶ ንላዕሊ ማለት እዩ። ናብ ልቢ መልሶ። ቬይን ስርሑ ነቲ ደም ኣብዚ ታሕቲ ዘሎ ኩሉ ሒዙ ንላዕሊ ይመልሶ ማለት እዩ። ስለዚ ኣብዚ ከባቢ እዚ ከዓኒ ብዙሕ ስራሕ ስለ ዘድልዮ ደም ብዙሕ ስለ ዝመፅእ እቲ ደም ክምለስ ይግብኦ እዩ። ስለዚ እዚ መትንታት እዚ ነቲ ደም ንክመልሶ እዩ ዝሕግዝ። ብዘይ ንቡር ግን ኣብ ከም ኦሞሮድዮ ሕማማት ክዓቢ ይጅምር። ምስ ዓበየ ድማ ንደገ ክወፅእ ይጅምር ማለት እዩ። እዚ መትንታት እዚ ማለት እዚ መትንታት እዚ ደም። ሕጂ ዳሕራይ ኣብ ስእላዊ መልክዕ ክንሪኦ ኢና። ቅድም ግን ኦሞሮድዮ ክንብል ከለና ከም ዝበልክዎ ናይቲ መትንታት ደም ናይቲ ቬይን ዝመልስ ኣካል ናይቲ መትኒ ናቱ ሕብጠትን ናቱ ምቁፃርን እዩ። ስለዚ እዚ መትንታት ደም ኣብ ሕብረተሰብ 5% ናይ ኩሉ ሕብረተሰብ ናይ ዓለም ክሽፍን ይኽእል። ገምጋም ድሕር ኣብ ሕብረተሰብና ርኢናዮ ሕጂ ድሕር ፅቡቅ ናብ 5% ርኢናዮ ልዕሊ 150,000 ክፋል ናይቲ ሕብረተሰብ ከቢድ ድዩ ቀሊል ድዩ ብዘይገድስ ኦሞሮድዮ ከም ዘለዎ ይግምገም ማለት እዩ። ዝበዝሕ ግዜ እዚ ዓይነት መትንታት ናይ ደም ቀስ ኢሉ ስለ ዝሓብጥ ትሕቲ 30 ዓመት ዘለዉ ሰባት ብዙሕ ኣይሽገሩን እዮም። ልዕሊ 30 ዓመት ግን ኣዝዮም እናተሸገሩ ይመፁ። ስለዚ እቲ ናቱ ሓፈሻዊ ኣፍልጦ እዚ እዩ። ክንቅፅል ንኽእል ኢና። እዚ ስእላዊ መግለጺ እንታይ ዘርእየና ዘሎ? እቲ መትንታት ናይ ደም ብዘይ ንቡር ከም ዝሓበጠ፣ ከም ዝዓበየ የርእየና ማለት እዩ። እዚ ማለት እዩ። ኤግዛክትሊ። እታ ኢንተርናል ሄሞሮይድ ንብሎ እቲ ላዕለዋይ ዘሎ እዩ። ኤክስተርናል ንብሎ ወይ ከዓ ደጋዊ ኦሞሮይድን ውሽጣዊ ኦሞሮይድን ኢልና ክንከፍሎ ንኽእል ኢና። ኣብዚ እቲ ውሽጢ እቲ ላዕሊ ዘሎ ማለት እዩ። ንሱ ክሓብጥ ክጅምር ከሎ ንደገ ይወፅእ። እዚ ሕጂ እቲ ናይ ውሽጣዊ ኦሞሮይድ እዩ። እቲ ካልኣይ ድማ እቲ ደጋዊ ንብሎ እቲ ናይ ኣብ ታሕቲ ዘሎ መትንታት ብዘይ ንቡር ክሓብጥ ክጅምር ከሎ ደጋዊ ኦሞሮይድ ንብሎ። ካሊእ መግለፂ ስእሊ እውን ተሪእናዮ። እዚ እውን ካብቲ ዓንቶይ ዝረኣናዮ ሕጂ ዝበኣሰ ዓይነት ኦሞሮይድ እዩ። እቲ ኣዝዩ ዓብዩ ተገቲሩ ከም ዘሎ ከዓ ንሪኦ። እዚ ውሽጣዊ፣ እንተለ እቲ ደጋዊ ውሽጣዊ፣ እዚ ደጋዊ ማለት እዩ። ክልቲኡ ንሪኦ ኣለና። ስለዚ ኣብቲ ዓይነታት ካብ ኣተናዮ፣ ናይ ውሽጥን ናይ ደገን ኢልና ንፈልዮ። እቲ ናይ ውሽጢ ሕጂ ኣብ ኣርባዕተ ኢና ንኸፍሎ። ብምንታይ ትኽፈል ሕጂ? ብዕቤት እዩ። ክሳዕ ክንደይ ንደገ ወፅእ ኣሎ እዩ እቲ ዝምዘን። ስለዚ ኣብ ኣርባዕተ ደረጃታት ንኸፍሎ። እቲ ቀዳማይ ደረጃ ኩሉ ሳዕ ኣብ ውሽጢ ዝተርፍ እዩ። ኩሉ ሳዕ ብምንታይ ዝረአ ዝግለጽ እዚ ሕጂ? ብመድመይቲ እዩ። ቀልቀል ክትወፅእ ከለኻ መድመይቲ የጋጥም። እዚ ሕጂ ከይረኣኻዮ ውሽጢ ኣቲኻ ከይረኣኻዮ ኣይትፈልጦን ኢኻ። እቲ ካልኣይ ምስ ቀልቀል ተደፊኡ ይወፅእ እዩ፣ ግን ቀልጢፉ ይምለስ ባዕሉ። እዚ ሕጂ እቲ ካልኣይ ዓይነት ደረጃ ናይቲ ውሽጣዊ ዓይነት ኦሞሮይድ እዩ። እቲ ሳልሳይ ድማ ምስ ወፀ ተደፊኡ፣ ተደፊኡ ማለት ብሓገዝ ብእዳውካ ተደፊኡ ዝምለስ ዓይነት ኦሞሮይድ፣ ናይ ውሽጢ ኦሞሮይድ እዩ። እቲ ራብዓይ ድማ ተደፊኡ ምስ ወፀ ምምላስ ዝኣቢ፣ ምክንያቱ እቲ መሸንቆቂ ናይ መሃንቱስ ከምዚ ገይሩ ስለ ዝሕዞ ምምላስ ይኣቢ ማለት እዩ እቲ ናይ ውሽጢ። እዚ እቲ ኣርባዕተ ደረጃታት ናይቲ ናይ ውሽጣዊ ኦሞሮይድ እዩ። እዚ ደረጃታት እዚ ብምንታይ እዩ ዝፈላለ? ማለት ኣየናይ እዩ ዝኸበደ፣ ኣየናይ እዩ ዝፈኾሰ ኢልና ዲና ንፈላለዮ ዘለና? ፅቡቅ ኣለኻ። እቲ ቀዳማይ ዝቐለለ እዩ፣ እቲ ራብዓይ ከዓ እቲ ዝኸበደ እዩ። እቲ ክብደት እዩ ዘርእየና ማለት እዩ። ክብደት ዘርእየና። ደረጃ ክብደት እዩ ዘርእየና ዘሎ። እቲ ሓደ ድማ ናይ ደገ። እቲ ሓደ ከዓ ናይ ደገ ዓይነት ኣሎ። እቲ ናይ ደገ ከዓ ርኡይ እዩ፣ ዝወፅእ ዝኣቱ ኣይኮነን፣ ግን ዝበዝሕ ግዜ ምስ ዒሕታ ይዓቢ፣ ምስ ሓንሳ ሓንሳ እውን ይንእስ። እዚ እቲ ናይ ደገ ክትሪኦ እውን ቀሊል እዩ፣ ክትፈልጦ ከቢድ ኣይኮነን። እቲ ናይ ውሽጢ ግን ስለ ዘይረአ ከም ዝበልኩኻ ብደረጃ እዩ ዝዕቀን ማለት እዩ። ስለዚ ንደገ ስለ ዝወፀ እቲ መትኒ ናይ ደገ ጥራሕ ክንብሎ ኣይንኽእልን ኢና ማለት እዩ። ናይ ውሽጢ ኮይኑ ንደገ ክወፅእ ይኽእል እዩ፣ ናይ ደገ ከዓ በይኑ ካልእ ክኸውን ይኽእል እዩ ማለት እዩ። እዋ፣ ክንፈላልዮ ክኢላ ክትኾን ኣለካ፣ ክትፈልዮ ማለት እዩ። ክትፈልዮ ኣለካ። ዝበዝሕ ግዜ። ምናልባት ኣብዚ ጸኒሕና ዲና ክንመጾ ወይ ሕጂ ዳያ ተሓይሽ፣ እንታይ እቲ ጠንቂ፣ ስለምንታይ እዚ መትኒ ናብ ኦሞረድዮ ዝምዕብል ወይ ናብ ከምዚ ዓይነት ሕማም ዝምዕብል? ኦኬ፣ ሕጂ እቲ ቀንዲ ምኽንያት ናይ ምዕባይ ናይዚ መትንታት ብዙሕ ንጹር ኣይኮነን። ግን ነዚ ዓይነት፣ ነዚ ምዕባይ፣ ነዚ ናይቲ መትኒ ምቁጻርን ምዕባይን ንዑ ዝውስኽሉ ወይ ከዓ ንዑ ዘጋልድዎ ነገራት ኣለዉ። ከም በዓል እንታይ እዮም ሕጂ ዝበዝሕ ግዜ ድርቀት ዝዝውተሩ ወይ ከዓ ቀጻሊ ድርቀት ዘጋጥሞም ሰባት ኦሞሮዶ ናይ ምምዕባል ተኽእሎ ከዓ ይበዝሕ። እንታይ እቲ ምኽንያት ሕጂ ኣብ ከብድኻ ጸቕጢ ስለ ትገብረሉ ኩሉ ሳዕ ዒሕታ ክህልወካ ስለ ዝኽእል ነቲ ታሕቲ ዘሎ ቬይን ንዑ ከዓ ንኸይምለስ ደም ትገብሮ ኣለኻ ማለት እዩ። ስለዚ እቲ ዘሎ መትንታት ንዓበየ ንዓበየ ይመጽእ። እዚ ሕጂ ሓደ ከም ጠንቂ። ዘጋልድ ጠንቂ ማለት እዩ። ካሊእ ጥንስን ሕርስን፣ ምክንያቱ ጥንስን ሕርስን እቲ ማህፀን ምስ ዓበየ ነቲ ዘሎ ኣብ ውሽጥና ዘሎ መትንታት ናይ ደም ናብ ልቢ ዝመልስ ስለ ዝዓግቶ እቲ ብታሕቲ ዘሎ ናይ ኦሞሮዶ ክፋላት ናይ ደም ክዓቢ ይጅምር። ካሊእ ክቱር ዝኾነ ሰዓል ከምቲ ዝበልኮ ምስ ድርቀት ዝኸይድ ዓይነት እዩ። ቀጻሊ እንድሕር ክቱር ሰዓል ኣሎ ኮይኑ ከብድና ስለቲ ኣብዚ ዘሎ ጸቕጢ ስለ ዝበዝሕ እቲ ኦሞሮዶ ከዓ ምስኡ እናበዝሐ ይመጽእ። ካሊእ ከቢድ ምስካም፣ ከቢድ ዓይነት ስራሕ ዘዘውትሩ ሰባት ናይ ግድን እዚ ከዓ ምስቲ ናይ ከብዲ ጸቕጢ ምግባር፣ እዚ ከዓ ናብ ኦሞሮዶ ከቃልዐና ይኽእል ማለት እዩ። ካሊእ ከቢድ ሕማማት ከም በዓል ናይ ጸላም ከብዲ ሕማማት ዝኣመሰሉ፣ ናይ ባጡቕ ወይ ከዓ ናይቲ ሬክተም ዝበልናዮ መንሽሮታት ነቲ ክዓጽዎ ስለ ዝኽእሉ እዚ ከዓ ካሊእ ዘይተፈልጠ ምኽንያት ከዓ ኣሎ ማለት እዩ። ናቱ እቲ ዝበዝሕ እዚ ዝበልናዮ ሕጂ ከጋድዶ ዝኽእል ነገራት እዩ እምበር ንምንታይ ኣብ ገሊኡ ሰብ ይዓቢ፣ ኣብ ገሊኡ ሰብ ዘይዓብን ብዙሕ ንጹር ምኽንያት የብሉን። እቲ ኣቐዲምና ዝጠቐስናዮ ደረጃታት ካብ ናይ ውሽጢ ንኣብነት ኣብ ውሽጢ ኮይኑ ዘይረአ ኦሞሮዲ ኣሎ። እቲ ካልእ ድማ ሳብ ብደገ ዝወፅእ እውን ኣሎ ኢልና። በበይን ዓይነት ድዩ ወይስ ካብ ውሽጢ ዘይረአ ፀኒሑ እናገደደ እናገደደ እዩ ዝኸይድ እዚ ጉዳይ? ሕጂ እቲ ናይ ውሽጢ እንዳገደደ ይመፅእ፣ ካብ ደረጃ ናብ ደረጃ እናበርትዐ ይመፅእ። ምክንያቱ እንድሕር ዘይተሓኪምካ ቀልጢፍካ ክኸውን ይኽእል፣ ወላ እውን እቲ ዝግባእ ኣብ ገዛ ክግበር ዝኽእል ሕክምናታት እናገበርካ እውን እንዳኸፍአ እናበርትዐ ክመፅእ ይኽእል እዩ። ካብ ቀዳማይ ደረጃ ናብ ራብዓይ ደረጃ እናዓበየ ክመፅእ ይኽእል እዩ ማለት እዩ። እቲ ደጋዊ ግን ደጋዊ ስለ ዝኾነ እቲ ናይ ደገ ዘሎ ክልተ ቬይናት ስለ ዘሎ እቲ ናይ ደገ ዘሎ ቬን እሱ እዩ ብዘይግቡእ ይሓብጥ ማለት እዩ። እንታይ ፀገም ዘለዎ ኦሞሮዲ እንተ ደኣ ኣለዎ ሓደ ሰብ? ኣብ መወዳእቱ እንታይ ዓይነት ሽግር ከጋጥሞ ይኽእል? ኣብ እንታይ ደረጃ እዩ ዝበፅሕ? እቲ ሳዕቤናት ናይ ኦሞሮዲ ሕጂ ብክልተ ነገር ኢና ንሪኦ። ሓደ መድመይቲ ናይ ደም ቀፃሊ እንድሕር ኣሎ ኮይኑ ናይ ኣይሮን ዋሕዲ ከምፃልና ይኽእል እዩ። ኣኔሚያ ከምፃልና ይኽእል እዩ። ዋሕዲ ደም የምፃልና ማለት እዩ። ብቐፃሊ ዝውቱር መድመይቲ እንድሕር ኣሎ ኮይኑ። ካልኣይ ከዓኒ ከምቲ ዓንተይ ዝበልኮ ምስቲ ወፀ እንድሕር ዘይምለስ ኮይኑ ትሮምቦዝድ ሄሞሮይድ ንብሎ ወይ ከዓ ተቋፀረ ኦሞሮድዮ ማለት እዩ። እዚ ሕጂ ክረክስ ይኽእል፣ ኣዝዩ ብርቱዕ ቃንዛ ይገብረልካ ማለት እዩ። ስለዚ እዚታት ሕጂ ነቲ ከባቢ ረክሲ ገይሩ ካብ ምንቅስቃስን ካብ ካሊእን ተኣሽሙ ይገብረካ፣ ይኸልኣካ። ስለዚ እዚታት እዩ ቀንዲ ሳዕቤናት ናይ ኦሞሮድዮ። ምስ ካልእ ሕማማት ይመሳሰል ድዩ ንኦሞሮድዮ? ንዑ ድመስል ካልእ ነገራት ኣሎ ድዩ? እዚ ክንሪኦ ፀኒሕና ምልክታት ናይ ኦሞሮድዮ ጥራሕ ድዩ ወይስ ናይ ካልእ ነገር እውን ክኸውን ይኽእል? ናይ ክኸውን ይኽእል እዩ። ምክንያቱ ንምንታይ ኢና ሕጂ መጀመርያ ኦሞሮድዮ ሓደ ሰብ ሓሚመ ክብል ከሎ ናብ ሕክምና ክኸይድ ኢና ንመርፅ። ምክንያቱ ብሓኪም ኦሞሮድዮ ኣለካ ክበሃል ኣገዳሲ እዩ። ምክንያቱ ንኦሞሮድዮ ዝመስሉ ካልኦት ሕማማት ብዙሓት ስለ ዘለዉ። ስለዚ ተዋሓደ ሓንሳብ ከይዱ ክረአ ኣገዳሲ ይኸውን። ምክንያቱ ንዑ ዝመስሉ ሕማማት ከም በዓል መንቃዕቲ፣ ዳሕራይ ክንሪኦ ኢና፣ መንቃዕቲ ናይ መሃንቱስ ዝኣመሰሉ፣ ከም ጡብ ኣድጊ ናይ ከባቢ መሃንቱስ ወይ መቐመጫ ከባቢ ጡብ ኣድጊ ንኦሞሮድዮ እዮም ዝመስሉ። እዚ ገሊኡ ሰብ ኦሞሮድዮ ኢሉ ክመስሎ ይኽእል እዩ፣ ብኸምኡ እውን ክሕክሞም ይኽእል እዩ። ንሳት ሕጂ ከደናግር ይኽእል እዩ ማለት እዩ። ካሊእ ናይ ባጡቕ፣ ናይቲ ናይ ሬክተም ናቱ መንሽሮታት እውን ልክዕ ከምዚ ናይ ኦሞሮድዮ ምልክታት ክህቡና ይኽእሉ እዮም። መድመይቲ ንኣብነት ናይ እቲ መሃንቱስ ወይ ናይ ባጡቕ ካንሰር እንድሕር ኣሎ ኮይኑ ንዑ ክመስል ይኽእል እዩ። ብኸምኡ ሕጂ ኣብቲ መጀመርያ ሓንሳብ ተዋሓደ ኣብ ሕክምና ከይዱ ተራእዩ እዚ ኦሞሮድዮ እዩ ተባሂሉ ክፍለጠሉ ኣገዳሲ ይገብሮ ማለት እዩ። ብቐሊሉ ድዩ ይፍለጥ ኣብ ሕክምና? እዋ፣ ድሕር ክኢላታት ናይ ሕክምና ከቢድ ሲ ኣይኮነን ንክትፈልጦ። ምናልባት ናይ ባጡቕ ናይቲ ልዕል ዝበለ ዝኾነ ፀገማት ምርኣይ የድልየካ እዩ። እንተዘይኮይኑ ናይቲ መሃንቱስ ዝበልናዮ ከባቢ ግን ክፍለጥ እውን ከቢድ ኣይኮነን። ገና ኣብ ምናልባት ናይ ደገ ርኡይ ክኸውን ይኽእል እዩ፣ ብምርኣይ ወይ ብምድህሳስ ቀልጢፉ ክፍለጥ ይኽእል ይኸውን እዩ። እቲ ናይ ውሽጢ ዘርእዮ ምልክታት ኣሎ ድዩ? እቲ ብዓይንኻ ክረአ ዘይክእል ነገር ብዘይካ እቲ መድመይቲ ዝበልናዮ ማለት እዩ፣ መድመይቲ ዝገብረልካ እሱ ርኡይ ክኸውን ይኽእል እዩ። ክፈልጦ ክእል ድዩ ሓደ ሰብ ኦሞሮድዮ ኣለዎ ድዩ የብሉን? እዋ፣ ክፈልጥ ይኽእል እዩ። ምክንያቱ መድመይቲ ተቐዳማይ ደረጃ መድመይቲ ጥራይ ክፍለጥ ዝኽእል። እቲ ካልኣይ ግን ይወፅእ፣ ምስ ቀልቀል ምስ ወፃኻ ከዓ ይምለስ ማለት እዩ። ምስ ዒሕታስ ይወፅእ ኣሎ ማለት እዩ። ስለዚ ከምኡ ዓይነት ዝኾነ ኣብቲ ከባቢ እንድሕር ኣሎ ኮይኑ ክንፈልጦ ንኽእል ኢና። ሕጂ ናብቲ ምልክታት ኦሞሮድዮ እንድሕር ርኢና ንኣብነት፣ እቲ ቀንዲ ምልክታት ናይ ኦሞሮድዮ በዚ ሰለስተ እዩ ዝግለጽ። እንታይ እዩ? ቀዳማይ ቃንዛ ዘይብሉ መድመይቲ ክኸውን ይኽእል እዩ። እዚ ሕጂ እቲ ውሽጣዊ ኦሞሮድዮ ክነሱ ቀዳማይ ደረጃ ክኸውን ይኽእል፣ ካልኣይ እውን ክኸውን ይኽእል። ቃንዛ ዘይብሉ መድመይቲ እንድሕር ኣብ ቀልቀል ደም ፍሬሽ ዝኾነ ደም እንድሕር ርኢና ኣብቲ ቀልቀል፣ እዚ ሓደ ቀንዲ ጠንቂ እዩ። ካሊእ ሰሓን ወይ ከዓ ቀልቀል ሓንሳ ሓንሳብ ፀረርታ ምግባር እንድሕር ወፂኡ እቲ ኦሞሮድዮ ብሕልፊ ሓደ ተርእዮታት እዩ። ሰሓ ኣብቲ ከባቢ ወይ ከዓ ፅቡቅ ዘይምስማዕ ማለት እዩ። ካሊእ ቃንዛ፣ ቃንዛ ዝመፀሉ መዓስ እዩ? ወፂኡ ምምላስ ምስ ዝኣቢ ወይ ከዓ ኣብ ሳልሳይ ወይ ኣብ ራብዓይ ደረጃ ምስ ዝመፅሕ ናይ ቃንዛ ይገብር፣ ብርቱዕ ቃንዛ ይገብር። ቅድሚ ግን ቃንዛ ዝበሃል የብሉን። ሕጂ እዚ ገምጋም ሕጂ ነቲ ናይ ኦሞሮድዮ ሕማም ንምፍላጥ ይሕግዘና ይኽእል እዩ ማለት እዩ። ከምቲ ኣቐዲምና ዝጠቐስናዮ፣ እቲ ጠንቂ ፍሉጥ ኣይኮነን ኢልና ኣለና፣ ግን ናብኡ ዘቃልዓካ ነገራት ኢልና ኣለና። ከመይ ዓይነት ሰባት እዮም ሕጂ ናብ ከምኡ ዝቃልዑ? ገምጋም ክትበና፣ እንታይ ዓይነት ናይ ህይወት መነባብሮ ዘለዎም እዮም ወይ ከመይ፣ እንታይ ዓይነት ልምድታት ዘለዎም ሰባት እዮም ዝያዳ ዝቃልዑ እዚ? ሕጂ እቲ ድርቀት ክንብል ከለና ሕጂ ዝበዝሐ ግዜ ድርቀት ኣብ ምንታይ፣ ኣብ መን እዩ ዝረአ? ኣብ ደቂ ኣንስትዮ እዩ ዝረአ። ምክንያቱ ኣብ ከባቢአን ዘሎ ሽንቲ ቤት ቀልጢፈን ቀልቀል ክወፃ ስለ ዘይደልያ። ምክንያቱ ስክፍታታት ኣሎ ማለት እዩ። እቲ ቀልቀል ምሓዝ ኣሎ ሓንሳብ ሓንሳብ። እሳት ሕጂ ንድርቀት ዘቃልዑ ነገራት እዮም። ስለዚ ቀልቀል ክትወፅእ ከለካ ዒታ እንድሕር ብዙሕ ትገብር ኮይንካ፣ እዚ ሕጂ ናይ ግድን ንከምሳት የቃልዐካ ማለት እዩ። ኣብ ጥንስን ሕርስን ሕጂ ዝውቱር እዩ፣ ግን ዝበዝሕ ግዜ ጥንሲ ምስ ሓረሳ ይመሓየሻ ማለት እዩ እተን ኣንስቲ። ስለዚ ዝኾነ ንኸብድኻ፣ ኣብዚ ከብድኻ ዘሎ ፕሬሸር ወይ ከዓ እቲ ፀቕጢ ዝውስኽ ዝኾነ ዓይነት ሕማማት ከም ሰዓል፣ ከም ድርቀት፣ ከም ዝኾነ ካሊእ ከቢድ ነገር ምስካም፣ እዚ ሕጂ ዘቃልዕ ነጥብታት እዩ። ካሊእ ገዘፍቲ ሰባት እውን ልዕሊ ዝኾነ ካሊእ ክቃልዑ ተኽእሎ ኣሎ። ምክንያቱ እቲ ክስዐ ፅልዋ ኣለዎ እዩ ዝበሃል ማለት እዩ። እዚ ከምዚ ዓይነት ገምጋም ክወሃብ ይኽእል እዩ። ምናልባት ኣብቲ ሳዕቤናት ኣቐዲምና ተንኪፍናዮ ነርና፣ ግን ሓደ ሰብ እንተ ደኣ ከምዚ ዓይነት ሕማም ሃልይዎ እሞ ናብ ሕክምና እንተ ደኣ ከይዱ፣ ኣብቲ ሕክምና ግቡእ ክንክን ስለ ዝግበረሉ ክፍወስ ይኽእል እዩ። ኣብ ገዝኡ ኮይኑ ግን እቲ ሃስያታቱ ክረኣዮ ይኽእል ድዩ ድሓር፣ ወይስ ከምዚ በብቁሩብ እናገደደ እናገደደ ዝኸይድ ሃስያታት ድዩ ዘሎ፣ ወይስ ኣብ ገለ ደረጃ ሃንደበት ከቢድ ነገር ከምፅእ ይኽእል እዩ? እቲ ምቁፃር ንብሎ ዘለና፣ ምናልባት ምቁፃር እንተ ደኣ ብግቡእ ተረዲኤዮ ኣነ፣ እቲ ናይ ደም ምቁፃር ስለ ዝህሉ፣ እቲ ምዝውዋር ደም እውን ኣይህሉን ኣሎ ማለት እዩ። ስለዚ ከቢዱ ሳዕቤኑ ክህሉ ይኽእል ድዩ ሃንደበት? እዋ፣ ከቢድ ሳዕቤን ክህልዎ ይኽእል እዩ፣ ግን ዝበዝሕ ሰብ ይፈልጥ እዩ። ምክንያቱ ኦሞሮይድስ ኣላትኒ ዝብል ሰብ ብዙሕ ኣሎ፣ ግን እቲ ሳዕቤኑ ብዙሕ ኣይፈልጥን እዩ። ቀልጢፉ ከዓ ስጉምቲ ክገብረሉ ከዓ ብዙሕ ኣይውስን እዩ። ስለዚ እቲ ሳዕቤን ከምዚ ሃንደበት ዝመፅእ ኣይኮነን። ቀፃሊ እናሸገረካ እናበርትዐ እናበርትዐ እዩ ዝመፅእ። ወፂኡ መጀመርያ ወፂኡ መድመይቲ ጥራይ ይጅምር፣ ፅንሕ ኢሉ ይወፅእ፣ ባዕሉ ኣቱ፣ ፅንሕ ኢሉ ናይ ውሽጣዊ ዓይነት ማለት እዩ። ፅንሕ ኢሉ ድማ ወፂኡ ሙሉእ ሙሉእ ከምዘይምለስ ይኸውን። ደፊእካ ብኢድካ ሓንሳብ ይምለስ፣ ፅንሕ ኢሉ ግን ሙሉእ ሙሉእ ወላ ብኢድካ ደፊእካ እውን ክምለስ ዘይክእል ይኸውን። እዚ ሕጂ ዘገምታዊ ዝኾነ ተርእዮታት እዩ። ብሃንደበት ዝመፅእ ኣይኮነን። ስለዚ እቲ ሰብሲ ይፈልጦ እዩ ማለት እዩ ዝበዝሕ ግዜ። ሓራይ ዶክተር፣ ናይ ኦሞሮዲዮ ክንምለሳ ኢና፣ ነቲ ካልእ እውን ክንድህስሶ ክንፍትን ኢና። ዝኸበርኩም ተኸታተልቲ፣ ምስ ዶክተር ሰናይ እያሱ ኢና ዘለና። ናይዚ ሎሚ ቀሪብናልኩም ዘለና ዛዕባ ኣብ ከባቢ መሃንቱስ ወይ ኣብ ከባቢ መቐመጫ ዝረኣዩ ሕማማት፣ ጠንቅታቶም፣ ምልክታቶምን ኣብ ገዛና ክንገብሮ ዝግባኣና ጥንቃቐታትን ኢና ንድህስስ ዘለና። ዶክተር፣ ኣብዚ ሓደ ስእሊ ኣለና። እንታይ እዩ ዘርእየና ዘሎ እዚ ስእሊ እዚ? እዚ ሕጂ እቲ ኦሞሮዲዮ ምስ ተቋፀረ ከምዚ ይኸውን ማለት እዩ። እዚ ክንሪኦ ከለና ሕጂ ሕበጥ ኣሎ፣ ኣብቲ ላዕለዋይ ከባቢ እውን ደም ዝተኣከበ ወይ ዝረግአ ዝመስል ኣሎ። ሕዚ እቲ ሽግር እንታይ ሕጂ፣ እዚ ሓንሳብ ትሮምቦዝድ ንብሎ ወይ ከዓ ሓንሳብ ምስ ረግአ እቲ ደም ኣይምለስን እዩ ማለት እዩ። ዝበዝሕ ግዜ ኦሞሮዲዮ ምስ ወፀ ንምንታይ እዩ እንዳነኣሰ ዝኸይድ? ድሕሪ ቀልቀል ምውፃእካ ንምንታይ እንዳነኣሰ ዝኸይድ? እቲ ዘሎ ደማት ንላዕሊ እናተመልሰ ዝኸይድ እዩ። ኣብዚ ግን ሓንሳብ ምስ ተቋፀረ ኣይምለስን ኣሎ። እዚ ሕጂ ርእሱ ዝኸኣለ ንዑ ዝኸውን መጥባሕቲ ጌርካ እዩ ክፍወስ ዝኽእል። ኣብ ገዛኻ ክንገብሮ ንኽእል ነገራት ኣሎ ድዩ? ግድን ድዩ ኣብ ሕክምና ምስ ከድና ጥራሕ ዝሓዊ እዚ ሕማም እዚ፣ ወይስ ኣብ ገዛኻ ብትገብሮ ፍወሳ ወይ ክንክን ክሓዊ ይኽእል እዩ? ሕጂ እቲ ዓይነታት ኦሞሮዲዮ ምፍላጥ ከምቲ ዓንተይ መጀመርያ ዝበልክዎ፣ መጀመርያ ኣብ ሕክምና ምኻድ ኣገዳሲ ይኸውን። ኦሞሮዲዮ ኣይኮነን ንምፍላጥ እዩ እዚ ሕጂ። ምስ ተፈልጠ ድሕሪኡ እንታይ ክግበር ይኽእል? በቲ ዘሎ ከምቲ ደረጃ ይውሰን ማለት እዩ። ስለዚ እንድሕር ከቢድ ዘይኮነ እቲ ኦሞሮዲዮ፣ ድርቀት ምውጋድ፣ እዚ ሓደ ኣገዳሲ ሕክምና ንብሎ። ካሊእ ኣሕምልትን ፍሩታን ምዝውታር። እዚ ሕጂ ኣብቲ ኣመጋግባኻስ ከመይ ኢልካ ነቲ ቀልቀል ተለስልሶ እዩ እቲ ቀንዲ ኣተኩሮ ዝወሃቦ ዘሎ ማለት እዩ። ቀልጢፍካ ቀልቀል ምውፃእ ሕጂ ብጣዕሚ ኣገዳሲ ይኸውን። ምስ መጸካስ ክትወጽእ ከም ዘለካ፣ ምክንያቱ እቲ ተኣኪቡ ዝጸንሕ፣ ኣብቲ ባጡቕ ተኣኪቡ ዝጸንሕ ቀልቀል ደፊኡ ንታሕቲ ስለ ዝደፍኦ፣ ናይ ምዕባይ ተኽእሎ እዩ ስለ ዝበዝሕ። ስለዚ ድርቀት ምውጋድ፣ ኣሕምልትን ፍሩታን ምዝውታር። ካሊእ እውን፣ ብልብጥ ዝበለ ማይ ጌርካ ምሕጻብ እንታይ ይሕግዘና ሕጂ? ነቲ መሸንቆቂ ናይ መሃንቱስ ንኽኽፈት ይሕግዘና ማለት እዩ። ስለዚ ልብጥ ዝበለ ማይ ጌርካ ኣብኡ ኮፍ ምባል ን15 ደቂቕ፣ እዚ ኣገዳሲ ይኸውን። ንክንደይ ደቂቕ? 15 ደቂቕ። 15 ደቂቕ። መዓልቲ ሰለስተ ግዜ ኮፍ ኢልካ፣ ኣብ ልብጥ ዝበለ ማይ ኮፍ ምባል ኣገዳሲ ይኸውን። ምሕጻብ ጥራይ ዘይኮነ ኮፍ ምባል ሕጂ ብጣዕሚ ኣገዳሲ እዩ። ካሊእ እውን ብዙሓት ዓይነት መድሃኒታት ኣለዉ። ነቲ ነድርን ነቲ ቃንዛን ዝኾኑ ዝልከዩ መድሃኒታት ኣለዉ። እዚኣቶም ሕጂ ኦፍ ኮርስ እቲ ዝበልክዎ ቀዳማይ እንድሕር ዘይተገይሩ ትርጉም ዘለዎ ኣይኮነን። እዞም መድሃኒታት ዝልከዩ ሳፖስቶ ዝግበሩ ብዙሕ ኣብ ዝተፈላለዩ ፋርማሲታት ዝግዝኡ፣ ኣገደስቲ እዮም፣ ይጠቕሙ እዮም። ግን እቲ ኣቐዲመ ዝበልክዎ ነጥብታት ክትግበር ከኣ ኣገዳሲ ይኸውን። ሓደ ሰብ እንተ ደኣ ደም ተራእይዎ እሞ ኣብ ቀዳማይ ደረጃ ኣለኹ ኢሉ እንተ ደኣ ሓሲቡ፣ ኣብ ገዝኡ ብዝገብሮ ክንክን ከጥፍኦ ይኽእል ድዩ ሕጂ ነቲ ኦሞሮድዮ ማለት እዩ? ሕጂ ሓደ፣ ኦሞሮድዮ ሙሉእ ሙሉእ ክጠፍእ ሓንሳብ ሓንሳብ ኣሸጋሪ እዩ። ግን እንድሕር ኣብቲ ከቢድ ደረጃ እንድሕር ዘየሎ ኮይኑ ካብቲ ዘለዎ ንኸይብእስ ክሕግዘካ ይኽእል እዩ። ትገብሮ ኩሉ ዓይነት ኣብ ገዛ ክንክን ካብቲ ዘለዎ ናብ ደረጃ መጥባሕቲ ንኸይትበጽሕ ክሕግዘካ ይኽእል እዩ ማለት እዩ። ስለዚ ኣብቲ ራብዓይ ደረጃ እንድሕር በጺሑ፣ ሳልሳይ ደረጃ ተበጺሑ ግን ኣሸጋሪ ይኸውን። እቲ ናይቲ ውሽጣዊ ዓይነት ኦሞሮድዮ ኣሸጋሪ ይኸውን። ስለዚ ብመጥባሕቲ እዩ ክፍታሕ ዝኽእል። ኣብቲ ቀዳማይ፣ ኣብቲ ካልኣይ ዘሎ ግን ባዕልኹም ክመሓየሽ ብዙሕ ተኽእሎ እዩ ዘሎ። ስለዚ እቲ ናትካ ትጥቀመሉ ዓይነት ምክንኻን ኣገዳሲ ይኸውን ማለት እዩ። ናይ ምድጋስ ተኽእሎ ኣሎ ድዩ? ንኣብነት ኣመሓይሽካ ትጸንሕ፣ ከምዚ ክትብሎ ዝጸናሕካ፣ ኣብ መዓልቲ ሰለስተ ግዜ ኣብ ልብጥ ዝበለ ማይ እናገበረ፣ እቲ ኣመጋግብኡ እውን ቀይሩ፣ ሓደ ሰብ ጥንቁቕ ኮይኑ ኣሎ ንበል እሞ፣ ጽቡቕ ገይሩ ተመሓይሹ እንተ ደኣ ጸኒሑ፣ ደሓር ናይ ምምላስ ተኽእሎኡ ከመይ እዩ? ኣሎ። ምክንያቱ እቲ ቅድሚ ሕጂ ዝወገድካዮ ናይ ድርቀት ዝምልከት፣ ናይ ኣመጋግባ ዝምልከት እንድሕር ተመሊስካዮ ማለት እዩ። ስለዚ ናይ ግድን ንሱ ናይ ምምላስ ተኽእሎ ኣሎ። ካልኣይ ምስ ጥንስን ሕርስን ዝመጽእ ኦሞሮድዮ ከዓኒ ኣብ ግዜ ሕርሲ ይዓቢ፣ የሸግረን። ምስ ሓረሳ ግና ሙሉእ ሙሉእ ክጠፍእ ይኽእል እዩ ማለት እዩ። ስለዚ ኣብ ካልኣይ ጥንሲ ከዓ ካልኣይ ግዜ ይመጽእ ማለት እዩ። ይመጽእ ማለት እዩ። ስለዚ እዚ ዓይነት ነገራት ኣሎ ሓፈሽኡ። ናብተን ካልኦት ክንከይድ ኢና፣ ግን ቴሌፎን ከዓ ኣላትና ክንቅበል። ሄሎ፣ ሰላም። ሄሎ። ሄሎ። ናብ ዶክተራት ኣብ ስቱድዮ ደዊልኪ ኣለኺ። እዎ፣ ሄሎ ጴጥሮስ፣ ከመይ ኣርፊድኩም? ጽቡቅ፣ ከመይ ኣርፊድኪ? ኣራይ ቀጽሊ፣ ቀጽሊ ሕቶኺ። ዶክተር ዝሰምዓኪ ኣሎ፣ ዶክተር ሰናይ። ኣረ ዶክተር ሰናይ፣ ኣነ ሓታ ደልየ ዘለኹ ሲ፣ ሓወይ ኣብ ከባቢ መሃንቱስ ቁስሊ ወጺዎ። ሰምዓ ኣለኻ? እወ። ሰምዓ ኣለኹ፣ እወ። ሰምዓ። ሕጂ ቁስሊ ወጺዎ፣ እቲ ሕክምና ምስ ከድና፣ ንሕና ኦሞሮድዮ ከምዚ እንታይ መሲልና ነይሩ፣ ተራእናዮ ግን ኣብ ከባቢ መቐመጫኻስ ቁስሊ እዩ ዘሎ ኢሎም። ሕጂ መድሃኒት ዝልከን እዚ ዝዕቀን ከዓኒ ከኒናን ኣዚዞምሉ። እዋ። እዋ፣ ሕቶኻ ሕጂ እንታይ እያ? እዋ፣ ሕጂ ሕቶይ፣ ኤክሰርሳይዝ ይሰርሕ እዩ ሓወይ። ብጣዕሚ ከቢድ ኤክሰርሳይዝ እዩ ዝሰርሕ። ሕራይ። ስለዚ? ሕጂ ካብኡ ድብገስ ዶ ይኸውን ይኾን ወይ ካልእ ውሽጣዊ ጸገማት ኣሎ ድዩ? እሺ። ክሓተካ ኢለ እየ። ጽቡቅ። ሕራይ። ሕራይ። የቐንየልና። ሰሚዐኪ ኣሎ ሕራይ፣ ዶክተር። የቐንየለይ። ሕራይ። ክንምልሰላ ዶክተር። ክንምልሳ ጽቡቅ። ጽቡቅ ግዜ ሓቲታታ። ምክንያቱ ኣብቲ ዓንቶይ ዝበልክዋ ከቢድ ነገር ምስካም ነቲ ኣብ ከብድና ዘሎ ጸቕጢ ይውስኸልና እዩ። በዝሕ ግዜ ሓጺን ዝስከሙ ገለመለ ናይ ግድን ነቲ ኣብ ከብድና ዘሎ ጸቕጢ ስለ ዝውስኽ ነቲ ኦሞሮድዮ ናይ ምጽቃጥ ተኽእሎ ከኣ ኣሎ። ስለዚ ኦሞሮድዮ እንድሕር ኣለካ ኮይኑ ከምኡ ዓይነት ከቢድ ናይ ምስካም ዓይነት ስፖርትታት ምውጋዱ ኣገዳሲ ይኸውን ንምፍዋስ ናይዚ ሕማም ማለት እዩ። እቲ ዝልከ ጥራይ ጌርካሲ ከም ዘይፍወስ ርዱእ እዩ። ናቱ ጠንቅስ ሓደ ነገር ፈሊጥና ኣለና። እዚ ክትብሎ ዝጸንሐት ቁስሊ ምስ ኦሞረድዮ ርክብ ዘለዎ ኣይመስለንን፣ ከምቲ ዝበለቶ መስለኒ፣ ሓቂ? እወ፣ ንጹር ስለ ዘይገበረቶ እምበር፣ ሕጂ ናብተን ካልኦት ምኽንያታት ናይ ሕማማት ናይ ከባቢ መሃንቱስ ክንኣቱ ስለ ዝኾና፣ እወ፣ እንታይ ዓይነት እዩ እቲ ሕማም ሲ ኣይነጸረትልናን ጽቡቅ ጌራ። ናቱ እንድሕር ምግሉ ኮይኑ ካሊእ ሕቶ እዩ ዝኸውን ዘሎ። ኦሞረድዮ ኣይኮነን ግን ብንጹር ክፍለጥ ኣገዳሲ ይኸውን ማለት እዩ። እዚ ስፖርት ብዘይካ እዚ ከቢድ ነገር ምልዓል፣ ካልእ ዓይነት ስፖርት ኣሎ፣ ኩዕሶ ምጽዋት ኣሎ፣ ምጉያይ ኣሎ፣ ካልእ ዓይነት፣ ብዙሕ ዓይነት ስፖርት ኣሎ፣ ብሽክለታ ኣሎ። ናብ ኦሞረድዮ ከቃልዕ ይኽእል ድዩ እዚ? ኣይቃልዕን እዩ። ካሊእ እዚ ኩሉ ዝበልካዮ ዓይነት ስፖርት ኣየቃልዕን እዩ። ከቢድ ነገር ምስካም ግን ናቱ ርእሱ ዝኸኣለ ጠንቂ ይኸውን እዩ ወይ ከዓ ይደፍኦ እዩ ማለት እዩ ነቲ ናይ ኦሞረድዮ ሽግራት። ናብቲ ካልእ ክንከይድ ድህስስ ከነብሎ እሞ፣ ከም ዝበልካዮ ናብቲ መንቃዕቲ ናይ ከባቢ መሃንቱስ ክንከይድ። ጽቡቕ። እዚ መንቃዕቲ መሃንቱስ ዝበዝሕ ግዜ ሰብ ኣይፈልጦን እዩ። ናቱ ኩሉ ዓይነት ኣብ ከባቢ መሃንቱስ ዝመጽእ ሕማማት ምስ ኦሞረድዮ ጥራይ እዩ ዝጥቕልሎ ኩሉ ሰብ ማለት እዩ። ኣብ ሙሉእ ዓለም እዩ እዚ ሕጂ። ናቱ ኣፍልጦ ስለ ዘየለ እዩ። ሕጂ መንቃዕቲ ኣብ ከባቢ መሃንቱስ ካብ ኦሞረድዮ እንታይ እዩ ዝፈልዮ? ወላ ኣብቲ ደገ ቁሩብ ሕበጥ ክህሉ ተኾነ ብስእሊ ክንሪኦ ኢና፣ ግን ኣብቲ ውሽጢ መሃንቱስ ነቓዕ ኣሎ ማለት እዩ። እዚ ነቓዕ ከምዚ ኣብ እግርና ዝነቅዕ ነቓዕ በዚ ስእሊ ንሪኦ ዘለና። ሕጂ እዚ ከባቢ ማለት እዩ። እዛ ነቓዕ ትሪኣ ዘለኻ እታ ጸላም፣ ያ። እሳ እታ ነቓዕ ማለት እዩ። ዝበዝሕ ግዜ ኣብቲ ዳሕረዋይ ክፋል ናይቲ መሃንቱስ እዩ ዝወጽእ። ኣብቲ ታሕቲ ከዓኒ ሰንቲናል ታግ ንብሎ ኣለና፣ ወይ ከዓ ከምዚ ሕብጥ ዝበለት ክፋል ኣላ ኣብቲ ታሕቲ ማለት እዩ። ሕጂ እንታይ እዩ? ኣዝዩ ቃንዛ ይገብር። ቀልቀል ክትወጽእ ከለኻ ብጣዕሚ ብርቱዕ ዝኾነ ቃንዛ እዩ ዝገብረልካ። ሕጂ ኦሞረድዮ ከምኡ ይገብርኒ እዩ። ኦሞረድዮ እንድሕር ቀልቀል ምስ ወጻእኻ ከቢድ ክሳዕ ክንድዚ ቃንዛ ይገብርኒ እዩ። እዚ ግን ኣዝዩ ክሳዕ ሃለዋቶም ክጠፍኦም ዝኽእል ቃንዛ እዩ ዝገብር። ስለዚ በዚ ሓደ ከነለልዮ ንኽእል ኢና ማለት እዩ። ካሊእ እቲ ጠንቁ እንታይ እዩ? ድርቀት እንድሕር ኣሎ ኮይኑ፣ እቲ ድርቀት ክወጽእ ከሎ እቲ ቀልቀል ይሃስዮ ነቲ ከባቢ መሃንቱስ ማለት እዩ። እዚ ሕጂ እቲ ቀንዲ ጠንቂ ናይ ፊሸርስ ንብሎ ወይ ኣናል ፊሸር ንብሎ ብእንግሊዝኛ ወይ ከዓ መንቃዕቲ መሃንቱስ ቀንዲ ምኽንያት ይኸውን። ስለዚ ሰባት እንድሕር ኣዝዮም ብርቱዕ ቃንዛ ኣለዎም ኮይኑ ቀልቀል ክወፁ ከለዉ፣ ኦሞረድዮ ዘይኮነ መንቃዕቲ ከም ዘሎ ክፈልጡ ኣገዳሲ እዩ። እዚ እውን ከምቲ ዓንተይ ዝበልክዎ ሓንሳብ ኣብ ሕክምና ብውሕዱ ሓንሳብ መፂኡ ሰብ ክረአ ኣገዳሲ እዩ። ምክንያቱ ክረጋገፅ ኣለዎ። ምክንያቱ ምስ ብዙሕ ካልእ መንሸሮታት ዝኣመሰሉ ሕማማት ካብኦም ተፈልዩ ክንፅር ክኽእል ኣለዎ። ስለዚ እዚ ናይ መንቃዕቲ እንታይ ምልክታት ኣለዎ? ሓደ ዝዓበየ ቃንዛ ዝብሎ ዘለኹ እዩ። ካሊእ መድመይቲ ክገብር ይኽእል እዩ። ኣብ መጀመርያ፣ እቲ ነቓዕ ክፍጠር ከሎ ብሕልፊ መድመይቲ ክገብረልና ይኽእል እዩ። ካሊእ ኣብቲ ከባቢ፣ ኣብቲ ታሕተዋይ ከባቢ ናቱ ከዓ ንእሽተይ ሕበጥ ክህልዎ ይኽእል እዩ። ስለዚ ካብ ኦሞረድዮ ግን ኣዝዩ ክፍለ ኣገዳሲ እዩ። ሰሓ እውን ገብረልካ፣ ምንዛዕቲ ገብረልካ ይኽእል እዩ ሓንሳብ ሓንሳብ፣ ግን ክሳዕ ክንድቲ ክሳዕ ከም ናይ ፌስቱላ ኣይኮነን። ስለዚ እዚ ገለ ባህርያት ናይቲ መንቃዕቲ መሃንቱስ እዩ። መንቃዕቲ ክንብል ከለና ብዙሕ ግዜ ምስ ዓፅሚ ዝተኣሳሰረ ኮይኑ ይስምዓኒ። ከምኡ ድዩ ሕጂ ኣብ ከባቢ መሃንቱስ ዓፅሚ ኣሎ ድዩ? እቲ ዓፅሚ ድዩ ዝኾን ዶ ወይስ እንታይ? ኦኬ፣ ዓፅሚ ኣይኮነን ሕጂ ዝነቅዕ። ሕጂ እቲ ኣብኡ ዘሎ ጭዋዳታት እንተርኢናዮ፣ እቲ ከቢብ፣ እዚ ሕጂ ኦፍ ኮርስ ነቲ ኩሉ ከባቢ ናይ መሃንቱስ ተመቒሉ እዩ ዘሎ። ሰብ ንኽሪኦ ኢልና ኢና ከምዚ ጌርናዮ ዘለና። ስለዚ ኣብቲ ስጋ እዩ እዚ ሕጂ ነቓዕ ዘሎ። ኣብዚ ከባቢ ዓፅሚ የለን፣ ወላ ሓንቲ ዓፅሚ የለን። ዓፅሚ የለን። ኣብቲ ስጋ ግን ጨዳድ ኣሎ። ስለዚ፣ ኣብ ዓፅሚ ኣይኮነን። ዓፅሚ ኣይኮነን። ሓራይ ቴሌፎን ኣላትና እሞ፣ ተቐቢልና ክንምልሰን። ሄሎ። ሄሎ፣ ከመይ ውዒልኩም? ሰላም፣ ከመይ ሰላም፣ ውዒልካ? ከመይ ውዒልካ? ዶክተር ኣብ ስቱድዮ። እዋ። መድሃኒ ይበሃል። መድሃኒ፣ መድሃኒ። ዶክተር ተለይ ክሓትት ደልየ ነይረ። ሰማዕካ ኣሎ። እሺ፣ ቅድሚ ነዊሕ ዓመት ገይሮም፣ ቅድሚ 13 ዓመት ገለ ክኸውን ማለት እዩ። ከምዚ መቐመጫይ ገለ ነገር ይወፀኒ ነይሩ። ምስ ድማ መድመይቲ ነይርዎ። ሕጂ ቁሩብ ኣብ ሕክምና እኳ ኣይከድኩን፣ ድሕሪ ነዊሕ ግን ሕጂ ገዲፍዎ። ነንእሽተይ ሕጂ ሓደ ሓደ ግዜ፣ ሸይን ከለኹ ከምዚ ንእሽተይ ደም ዓይነት ይወፀኒ። መን እቲ መቐመጫ ዝወፅእ ነበረ ከምዚ ጨጎራ ዓይነት ነገር ነይሩ፣ ገዲፍዎ። ሕጂስ ካሊእ ሳዕቤን ኣለዎ ድዩ ኢለ ክሓትት ነይረ። የቐንየለይ። ሕጂ ኣብኡ ከለኻ ክሓተካ ዶ? እሺ፣ ዶክተር። እንታይ ኢኻ መጥባሕቲ ጌርካ ነርካ? ኖ፣ ኖ፣ ኣይገበርኩን። ኣይገበርካን። ባዕሉ ገዲፍዎ። እንታይ ይገብረካ? ከመይ ይሕመካ ማለት ሕጂ? ሕጂ ዋላ ሓንቲ የብለይን። ሸይን ከለኹ ጥራይ ንእሽተይ ደም፣ ቁርቁር ብዙሕ ኣይኮነን። ከምዚ ናይ ኢድካ ምስ ሓረድካ ምስ ጥብ ዝብለካ፣ ከምኡ እምበረይ ብዙሕ ኣይኮነን። ዝኾነ ግን ነይሩ ማለት እዩ። ሕበጥ የብልካን ወይ ቃንዛ የብልካን ማለት እዩ? የብለይን። እሺ፣ ሕራይ። እሺ ዶክተር። ሕራይ፣ እሺ። ክንምልሰልካ። የቐንየልና። ሕራይ። ሕራይ ክንምልሰሉ ዶክተር። እዋ፣ እቲ ዝብሎ ዘሎ መድመይቲ ድሕር ኮይኑ፣ ሕጂ ከምቲ ዓንቶይ ዝበልክዎ ሓንሳብ ብሕክምና ክረጋገጽ ኣለዎ። እቲ መድመይቲ ካብ ኦሞረዶ ድዩ ወላ ካብ ካሊእ እዩ ክፍለጥ ኣለዎ ማለት እዩ። ስለዚ ሓንሳብ ብውሕዱ ከይዱ ክረአ ኣገዳሲ ይኸውን። ብዝተረፈ እቲ ምኽንያት ናይ ውሽጣዊ ኦሞረዶ ክኸውን ተኽእሎ ብዙሕ ኣሎ ማለት እዩ። ምኽንያቱ ቀንዲ ምኽንያት ናይ መድመይቲ ናይ መቐመጫ ወይ ከዓ ናይ መሃንቱስ ኦሞረዶ ስለ ዝኾነ። ስለዚ ኦሞረዶ ሕክምና ክኸይድ ክኽእል ኣለዎ ማለት እዩ። እዋ። እዚኣ እውን መቐፀልታ ናይ ናይታ ናይ መንቃዕቲ መንቃዕቲ እያ። ወይ ጭዳድ መሃንቱስ ክንብሎ ንኽእል። ካብዚኣ እውን ተሪእናያ እታ ንእሽተይ ጸላም ዘላ ኣናል ፊሸር ንብላ ነቓዕ ነገር ኣላ። ምኽንያቱ እዚ ሕጂ ብድርቀት ስለ ዝመጽእ ኣዝዩ ባዕሉ ክሓዊ ይክእልኒ። ድርቀት መጺኡ ብሓይሊ ተቐልቀል ምስ ደፋፍኦ ምስ ሓኸኾ፣ ይብተኽ ዓይነት ማለት እዩ፣ ወይ ከዓ ይግተር። ስለዚ እታ ጨዳድ ዘላ ሕጂ ናይ ግድን ሕክምና የድልያ ማለት እዩ። ስለዚ እዚ ሕጂ እዚ ናይ መንቃዕቲ ዝምልከት ኣብ ክልተ ኢና ንኸፍሎ። ቅድሚ 6 ሰሙን ዝረአ፣ ድሕሪ 6 ሰሙን ዝረአ ኢልና ኢና ንኸፍሎ ማለት እዩ። ኣቶ ኣብቲ ሕክምና እውን ክሕግዘና ስለ ዝኽእል። እንታይ ዝሕግዘና? ቅድሚ 6 ሰሙን ድሕር ኮይኑ እቲ መንቃዕቲ ዘጓነፈ፣ እቲ ምሕካም እውን ከቢድ ኣይኮነን። ምክንያቱ እቲ ኣጋጢሙ ዘሎ ሓደ መንቃዕቲ ኣዝዩ ገፊሕ ኣይኮነን። ካልኣይ ከዓ እቲ መሸንቆቂ ናይቲ መሃንቱስ ከዓኒ ኣዝዩ ኣብ ክዕረየሉ ዘይክእል ደረጃ ኣይበፅሕን። ስለዚ ንምሕካም ፍኹስ ዝበለ ዓይነት ይኸውን። እቲ ካልኣይ ከዓ ልዕሊ 6 ሰሙን ዝገበረ ወይ ክሮኒክ ፊሸር ንብሎ ከዓኒ እዚ ከዓ ኣሸጋሪ ይኸውን ንምሕካሙ ማለት እዩ። እዚ በዚ ዲበቲ ግን ናይ ፊሸር እቲ ቅድሚ 6 ወርሒ እንድሕር ኮይኑ ብምንታይ ክሕከም ዝኽእል? ቀልቀል ምልስላስ ከምቲ ዓንቶይ ዝበልክዎ ብፃዕሪ ምግዳፍ፣ ድርቀት ምግዳፍ፣ ኣሕምልትን ፍሩታን ምዝውታር ብከምዚ ጌርካ ካሊእ ከዓ እቲ ኣብ ማይ ኮፍ ምባል ኣብ ልብጥ ዝበለ ማይ ኮፍ ኢልካ ነቲ ጭዋላታት ናይቲ መሃንቱስ ናይቲ መሸንቆቕ ዝበልናዮ ንዑ ሪላክስ ምግባር ማለት እዩ። ንዑ ንምዝርጋሕ እዩ እቲ ዕላማ። ሪላክስ እንተኮይኑ እቲ ቁስሊ ንክሓዊ ዕድል ይወሃብ ማለት እዩ። ተሸንቂቑ እንድሕር ተሪፉ ግና ቅልቀል ክትወፅእ ከለካ፣ ኣብ ኩሉ ግዜ ኣዝዩ ብርቱዕ ቃንዛ ይጓነፍ። እዚ እቲ ብርቱዕ ቃንዛ ከዓኒ ቀልቀል ንኸይትወፅእ ይገብረካ። በዚ ከዓኒ እቲ ድርቀት ከዓ ድርቀት እናገደደ ከዓ መፅእ። እዚ ኩሉ ሕጂ ነቲ ነገር እቲ እንዳኽፍኦ እዩ ዝመፅእ ማለት እዩ። ስለዚ እቲ ሕክምና ፍልይ ዝበለ ኣይኮነን። ቅድሚ 6 ወርሒ እንድሕር ኮይኑ፣ ቅድሚ 6 ሰሙን እንተኮይኑ በዚ ዝበልኩ ኢኻ ትሕክሞ። ልዕሊ እንተኮይኑ ግን ዝልከ መድሃኒታት ኣሎ። በዓል ናይትሮግላይሰሪን ንብሎ ነቲ ደሎ፣ ነቲ ቀዳድ ንምፍዋስ ዝሕግዘና ማለት እዩ። እንድሕር ዘይከኣል ኮይኑ ድማ፣ እንድሕር በቲ ዝልከ እንድሕር ዘይሓዊ ኮይኑ ድማ መጥባሕቲ ይግበር ማለት እዩ። ቴሌፎን ኣለና ሕጂ እውን። ሄሎ። ሄሎ። ሰላም። ሰላም፣ ከመይ ውዒልኩም? ከመይ ጽቡቅ፣ ከመይ ኢልካ? ኣብተን ናይ ውሽጢ ዝበለን ናይ ውሽጢ ሕማማት ካብቲ ሕጂ እንታይ ጸገም ኣለን? ኣነ ስኒ ምስ ወፀኒ ደገ ባዕለይ እየ ዝመልሶ። ካብኡ ዓይነት በፂሐ ኣለኹ ማለት እዩ። ሕጂ ክፍወስ ክእል ድዩ? ክሓዊ ክእል ድዩ ማለት እየ ብሕክምና? መጥባሕቲ ጌርካ ድዩ ገለሲ? ሓራይ። ሕራይ። ክምልሰልካ እዩ ዶክተር። ቅድሚያ ግን ዶክተር ኣብዛ ናይ መንቃዕቲ ከይሰገርናያ፣ ምልክታቱ ቀልጢፉ ድዩ ዘርኢ? ማለት እቲ ሰብ 6 ሰሙን ድዩ ገይሩ ኣይገበረን ክፈልጥ እንተ ደኣ ኮይኑ ሕክምና ቀልጢፉ ክኸይድ ኣለዎ፣ እቲ ምልክት ክርእዮ ክኽእል ኣለዎ ማለት እዩ ቀልጢፉ። እቲ ምልክቱ ኣብቲ ቀዳመይቲ መዓልቲ ኢኻ ትፈልጦ። ብርቱዕ ቃንዛ እንድሕር ኣብ ቀልቀል ኣሎ ኮይኑ፣ ኦፍ ኮርስ እቲ ክጅምር ከሎ ቁሩብ ግዜ ክወስድ ይኽእል ክኸውን፣ ግን መዓልታት ካብ ሰሙናት እዩ። ስለዚ እቲ ምልክታቱስ ንጹር እዩ። ግን ፊሸር ዲ ኣይኮነን። ምክንያቱ ካሊእ ዓይነት ሕማማት እውን በዓል መንሽሮ ዝኣመሰሉ ከምኡታት ቃንዛ ክገብሩልና ስለ ዝኽእሉ፣ ሕጂ እዚ እንታይ እዩ? ነቲ ሕብረተሰብ ከዓ ስለ ንዛረቦ ዘለና፣ ደሓን እየ እንዳበሉ ከይፀንሑ ገዛ እዩ እቲ ቀንዲ ዕላማ። ምክንያቱ ከይዶም ሓንሳብ እንድሕር ተመርሚሮም ፊሸር ኣለኩም ተተባሂሎም፣ መንቃዕቲ ኣለኩም ተተባሂሎም ዝግበር ሕክምናታት ሽዑ በዚ ዝበልኮ ማለት እዩ። እቲ ዓይነት እቲ ክንደይ ሰሙን ወሲዱ ይድውስነና ማለት እዩ። እንተዘይኮይኑ እንድሕር በቲ ዝበልኮ፣ በቲ ክግበር ዝኽእል ሕክምናታት እንድሕር ዘይተመሓይሹ፣ ልዕሊ ወርሒ እንድሕር ዘይተመሓይሹ፣ ወርሒ ክሳብ 3 ወርሒ ኢና ንፅበዮ እቲ ዓይነት ዝልከ ገለገለ ንብሎ ዘለና። ናይ ግድን መጥባሕቲ ክግበር ከም ዘለዎ ኢና ንሕብሮ ማለት እዩ። ስለዚ ምልክታቱ ሲ ንጹር እዩ። ኣዝዩ ብርቱዕ ቃንዛ እንድሕር ኣብ ቀልቀል ኣለና ኮይኑ ሓደ ምኽንያት፣ ቀዳማይ ምኽንያት እዚ ኢና ንብሎ። ሕራይ ክንምልሰሉ ነዚ ደው ኢሉ ዝጸንሐ። ሕራይ ጽቡቕ። ናብታ ባዕለይ ዝመልሶ ዝበላ ሕጂ ኣብታ ሳልሳይ ደረጃ በጺሑ ኣሎ ማለት እዩ። እቲ ኦሞረድዮ፣ እቲ ናይ ውሽጢ ኦሞረድዮ ኣብ ሳልሳይ ደረጃ በጺሑ ኣሎ። ስለዚ ብሕክምና ክፍወስ ይኽእል እዩ፣ ብመጥባሕቲ ግን ዝፍወስ። ዝሓሸ መጥባሕቲ ክግበር ኣገዳሲ ይኸውን። ምክንያቱ ሓደ መዓልቲ እውን መጺኡ ምምላስ ክኣበይካ ተኽእሎ ኣሎ። ስለዚ እንተኾነ በቲ ትብሎ ዘለኻ ዓይነት ድርቀት እንዳወገድካ፣ ኣሕምልትን ፍሩታ እንዳዘውተርካ፣ እዚ ሕጂ ቁሩብ ክትኣልዮ ትኽእል ኢኻ። ግን መጥባሕቲ ክፍወስ ዝኽእል ዓይነት ሕማም እዩ። ከቢድ ኣይኮነን ኣብ መጥባሕቲ። እቲ ደረጃኡ ኣብ ዝመጻሉ ግዜ ይወስድ ድዩ ነዊሕ? ካብቲ ቀዳማይ ደረጃ ናብቲ ሳልሳይ ደረጃ ንኽበጽሕ? ግዜ ይወስድ እዩ። ግን ኣብቲ ናትካ ዘለካ ዝውቱር ናይ ቀልቀል ምውጻእ እዩ ዝውስን ማለት እዩ። እቲ ዘጋድዶ ዘሎ ነገራት ነጥብታት እሱ እዩ ዝውስኖ ማለት እዩ። ከቢድ ምስካም ዝበልኩ ዓንቶይ እተን ሰለስተ ኣርባዕተ ነገራት ዝነገርኮን ንሰን እየን ዝውስኖ። እንድሕር ንሰን ከተወግደን ክኢልካ ናይ ምምዕባል ተኽእሎ እውን ኣዝዩ ይጸብብ። ካብ ቀዳማይ ናብ ካልኣይ ከይምዕብል እውን ይኽእል እዩ። ስለዚ እዚ ናትካ ሃቢት ንብሎ ወይ ከዓ ናትካ ዝውቱር ዝኾነ ኣነባብራ ይውስኖ ማለት እዩ። እንተ ደኣ መጥባሕቲ ገይሩ፣ እዚ ብጻይ ክሓቶ ዝጸንሐ፣ መጥባሕቲ እንተ ደኣ ገይሩ፣ ከመይ እቲ መጥባሕቲ? ከቢድ መጥባሕቲ ድዩ? ቅልል ዝበለ መጥባሕቲ ድዩ? ግዜ ዝወስድ ድዩ? ቁሩብ ብዛዕባ ገለ ስእሊ ክትበና። ሰብ ከ ብዙሕ ሰብ ይደሊ ድዩ መጥባሕቲ ክገብር? እቲ ዝበዝሕ ግዜ ሰብ ይፈርሕ። ኦሞረድዮ መጥባሕቲ ምግባር ብጣዕሚ እዩ ዝፈርሕ። እንታይ ደፍርሖ ከዓ ሓደ እቲ ቃንዛ ስለ ዘለዎ እቲ ከባቢ እቲ የፍርሖ ማለት እዩ። ካልኣይ ከዓ ይደግስ እዩ ዝብል ኣረኣእያታት ስለ ዘሎ ማለት እዩ። ሕጂ መጥባሕቲ ተገይሩ 100 ካብ 100 ኣይደግስን እዩ ኣይንብልን ኢና። ግን ምክንያቱ እቲ ኦሞረድዮስ ኣብ ኩሉ ከባቢ እዩ ዘሎ። ነቲ ሽዑ ሓይሙ ዘሎ ከባቢ እንድሕር ከነልግሶ ክኢልና ብመጥባሕቲ፣ ንዑ ተልጊስናዮ ኣብቲ ካሊእ ቦታ እዩ ክወፅእ ዝኽእል እምበር ኣብታ ተገብረት መጥባሕቲ ክወፅእ ክደግስ ኣይክእልን እዩ። ስለዚ መጥባሕቲ ብመምዘኒ ከቢድ መጥባሕቲ ኣይኮነን ዝበሃል እዚ። ምስ ፎከስ እዩ ዝረአ። ሕራይ ናብታ ሳልሰይቲ ክንከይድ ዶክተር፣ ናብታ ኣብ ከባቢ መሃንቱስ ዝረአ ረኽስታት ወይ ምስ ሙግሊ ምእካብ ዝበልካና። እዋ፣ እዚ ሕጂ ዝውቱር እዩ ብጣዕሚ። ምክንያቱ ኣብ ከባቢ መቐመጫ ወይ ኣብ ከባቢ መሃንቱስ ዝረአ ረኽስታት ብጣዕሚ ብዙሕ እዩ። ዝበዝሕ ግዜ ከዓኒ ኣብ ደቂ ተባዕትዮ ይረአ ማለት እዩ። ብዕፅፊ ኣብ ደቂ ተባዕትዮ ይበዝሕ እቲ ረኽስታት። እዚ ረኽስታት ድማ ቀንዲ 50 ሚእታዊ ናይዞም ረኽሲ ዝሓሙ ናብ ፌስቱላ ናይ ምዕባል ተኽእሎ ኣሎ። ኣብ ገሊኡ ዝወፀ ተኣሽሙ መፅናዕታት እቲ ኦላ መጥባሕቲ ይገበር እውን ናብ ፌስቱላ 50 ሚእታዊ ናይ ምምዕባል ተኽእሎ ኣሎ እዩ ዝብል። ስለዚ እቲ ቀንዲ ናቱ ዘሰክፈና እቲ ናቱ ረኽሲ ገይሩ ሙግሊ ምእካቡ ጥራይ ኣይኮነን፣ እንታይ ደኣ እቲ ናብ ፌስቱላ ምምዕባል እዩ ማለት እዩ። ስለዚ ኣብቲ ረኽሲ ክንዛረብ ተኮይና ግና እቲ ረኽሲ ዝእከበሉ ቦታታት ክንሪኦ ንኽእል ኢና ብስእሊ። እቲ ረኽሲ ዝእከበሉ ቦታታት እዚ እዩ። ኣብዘን ቀጠልያ ዘለወን ቦታታት ኩለን ረኽሲ ይእከብ እዩ። እንታይ እቲ ቀንዲ ጠንቂ ሕጂ ኣብተን ከባቢ ኣብታ መስመር እቲኣ ኣብኣ እዋ ኣለዉ ፅግታት ናይ መሃንቱስ ኣለዉ። ፅግታት ብዙሓት ኣለዉ። እቶም ፅግታት እንታይ እዮም ዝሕግዙ? ነቲ ዝመፅእ ቀልቀል ሉብሪኬት ይገብሮ ወይ ከዓ የለስልሶ ወይ ከዓ ኣብኡ ቅብኣት ይፈጥሩ ማለት እዩ። ምክንያቱ ክወፅእ እቲ ቀልቀል ከሎ ንኸይሽገር። እዞም ፅግታት ግን ሓንሳብ ሓንሳብ ክዕፀዉ ይኽእሉ። ተተዓፅዮም ረኽሲ ይገብሩ። እቲ ረኽሲ ድማ ናብ ላዕሊ ክኸይድ ይኽእል፣ ናብ ዝረኣኻዮ ላዕሊ ዘሎ ቀጠልያ ናብቲ ላዕሊ፣ እዋ፣ ናብ ታሕቲ እውን ክኸይድ ይኽእል ማለት እዩ። ስለዚ እቲ ከቢድ ኣየናይ እዩ? እቲ ላዕሊ ዘሎ እዩ ከቢድ። እቲ በዚ ታሕቲ ዘሎ ዓብዪ ኢስኪዮሬክታል ንብሎ እውን ከቢድ ክኸውን ይኽእል እዩ። እቲ ኣብ ማእከል እሳ እውን ከባድ ክኸውን ትኽእል እያ። እቲ ፎኪስ ዝበሃል ከዓ እታ ታሕቲ ዘላ ማለት እዩ። እዚኣ ከዓ ፎኪስ ናይ ሙግሊ ምእካብ ተርእዮታት ዝረአየላ ማለት እዩ። እዚ ኩሉ ሕጂ ብምንታይ ይመፅእ? ከም ዝበልኮ እቲ ኣብኡ ዘሎ ናይ ኣናል ግላንድስ ዝበሃሉ ወይ ከዓ እቲ ናይ መሃንቱስ ፅግታት ዘለዉ ክዕፀዉ ከለዉ፣ ንምንታይ ዕፀዉ ብዙሕ ንፁር ኣይኮነን። ምክንያቱ ብገለ ምክንያት ክዕፀዉ ይኽእሉ እዮም። እቲ ዘሎ ምስ ተኣከበ እቲ ቅብኣት ሽዑ ረኽሲ ይገብር፣ ሙግሊ ከዓ ይፈጥር። ስለዚ ሓደ ምክንያታት ንብሎ ዘይምፅራይ፣ ፅሬት ዘይምህላው ኣብቲ ከባቢ መሃንቱስ። ምክንያቱ ዝበዝሕ ግዜ ብወረቐት ጌርካ ምምሳግ ዝኣመሰሉ ነገራት ሓደ ነገራት ዝፍሕፍሕዎ፣ ነቲ ከባቢ መሃንቱስ ክኾኑ ስለ ዝኽእሉ ከም ጠንቅታት ይረአዩ እዮም። ግን ብማይ ጌርካ እንድሕር ትሕፀብ ኮይንካ እቲ ከባቢ መሃንቱስ፣ ደሓን እዩ ይበሃል ማለት እዩ። ብሓፈሽኡ ግን ከምዚ ዓይነት ምጉልታት እንድሕር ዝእከብ ኣሎ ኮይኑ ናይ ግድን እቲ ፍትሑ መጥባሕቲ እዩ፣ ካሊእ ፍታሕ የብሉን። ስለዚ ሓንሳብ ሓንሳብ እንታይ ይበሃል? እዚ ብትግርኛ እንታይ ይበሃል? ባይ ዘ ወይ ምጉልንጭዋ ኢና ንብሎ። ትግርኛ ኩሉ ሰብ ዝጥቀመሉ ቃል። ንሕና ከዓ ብእንግሊዝ ከዓ፣ ፐሪኣናል ወይ ከዓ ኣናል ፌስቱላስ እዚ፣ ኣብሰስ ይበሃል ማለት እዩ። ሕጂ ክሳብ ዝበስል ይጽናሕ፣ መጥባሕቲ ክጸንሕ ኣለዎ ገለ ዝበሃል ኣሎ ጉጉይ ኣረዳድኣ። ከምኡ ዝብል ርድኢት የብልናን። ምክንያቱ ከምኡ ዓይነት ሕበጥ ተለና ተኮይኑ፣ ቃንዛ እንድሕር ኣለና ቀልቀል ክንወፅእ ከለና፣ ሃንደበት ዝመፅእ እንድሕር ሕበጥ ኣሎ ኮይኑ ወይ ረስኒ እንድሕር ኣሎ ምስኡ ገለገለ ቀልጢፉ እቲ ሕበጥ መጥባሕቲ ጌርካ እቲ ምግሉ ክወፅእ ኣገዳሲ ይኸውን ማለት እዩ። ራይ ቴሌፎን ኣለና። ጆን፣ ሄሎ። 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 ሰላም። መርሐባ ዶክተር፣ ኣብ ስቱድዮ። እዋ፣ እዋ። ንዶክተር ክሓቶ ደልየ። ራይ ሰማዕካ ኣሎ ዶክተር። ዶክተር፣ እንታይ ኣነ ቅድሚ 4 ወርሒ ገይረ ኣቢለ ኸውን እዚ ቀልቀል ክወፅእ ከለኹ ሲ ምስኡ ደም ወፂኡ። ሕጂ ሲ 3 መዓልቲ 4 መዓልቲ ምስ ገበረ ከዓ ገሪፎ ኣቋሪፁ። ከም ኣብታ መወዳእታ ናይቲ መሃንቱስ ከዓ ንእሽተይ ሕበጥ ትገብር ኣብቲ እዋን እቲ። ሕጂ፣ ማይ ገለ ገለ ምስ ገበርኩሉ ግን ጠቕላላ ገሪፍኒ። ሕጂ ካልኣይ ግዜ ናይ ምምፃእ ተኽእሎ ኣሎ ድዩ ወላስ ኦሞሪቶ ድዩ? ግን ሕክምና ከዓ ኣይክልኩል። ኣራይ። ካብቲ፣ ክብሎ ዝፀንሐ፣ ናይ ውሽጣዊ ኦሞሪዶ ይመስል ካልኣይ ደረጃ ክኸውን ይኽእል። ናቱ ሓቢጡ ይምለስ ስለ ዝበሎ ማለት እዩ። እቲ መድመይቲ እውን ናቱ ምልክታት ይመስል። ስለዚ ካልኣይ ደረጃ ኦሞሪዶ ምናልባሽ በቲ ዝበሎ ከዓኒ እቲ ዝገበሮ ዓይነት ስጉምታት ከዓ ፅቡቅ ኮይኑ ይስማዓኒ። ምክንያቱ፣ ክሕፀብ ጀሚሩ፣ ቀልጢፉ ከዓ ሓዊ ማለት እዩ። ስለዚ ሓደ ምክንያት፣ ሓደ ጠንቂ እሱ እዩ ኦሞሪዶ ናይ ምዃን ተኽእሎ ብዙሕ ክኸውን። ድሕሪኡ ከዓ ሓወይ ስለ ዝበለ፣ ድሕሪኡ ከዓ መድመይቲ ከዓ የብለይን ስለ ዝበለ፣ ናይ ኦሞሪዶ ካልኣይ ደረጃ ክኸውን ተኽእሎ ኣሎ። ግን ከምታ ባዕሉ ዝበላ እውን ሓንሳብ ተዋሓደ ከይዱ ኣብ ሕክምና ክረአ እቲ ናይቲ መሃንቱስ መርመራ እውን ክገብር፣ ይምኽሮ። ሕክምና ከይዱ ሓደ ሰብ ግድን ኣይኮነን መጥባሕቲ ክትገብር ኢኻ ገለ ትበሃል ሓቀይ፣ ምኽርታት ተዋሂቡ ጥራሕ እውን ክኸይድ ይኽእል እዩ ማለት እዩ። ኦፍ ኮርስ፣ እቲ ዝበዝሕ ግዜ ብምኽሪ ኢና። ኩሎም ኦሞሪዶ መጥባሕቲ ንገብሮ ማለት ኣይኮነን። ግን ኩሎም መንቃዕቲ መጥባሕቲ፣ እንድሕር ብሕልፊ ደንጊዮም ዝመፁ ተኮይኖም መጥባሕቲ የድልዮም ንብል። ምጉልታት ተኮይኑ እውን እተኣከበ ዝኾነ ምጉልታት ናይ ግድን መጥባሕቲ ንብል። እንተዘይኮይኑ ኦሞሪዶ ግን እቲ ዝበዝሕ በዚ ዝበልክዎ ዓይነት ብዘይ መጥባሕቲ ክፍወስ ዝኽእል እዩ። ኣራይ፣ ቴሌፎን ኣለና። ሄሎ። ሄሎ። ሄሎ፣ ደሓን ዶ ሓዲርኩም? መስገን፣ ከመይ ከመይ ሓዲርኪ? ሓዲርኪ? ከመይ ሓዲርኩም? ጽቡቅ፣ ሰላም። ቀጽሊ። እዚ ኩሉ ሰሚዐዮ እንድየ፣ ግን ናተይ ከዓ ፍልይ ዝበለት ኮይኑ ተሰሚዕኒ ኣሎ። ኣራይ። ሕጂ ስሕት ኢሉ ኣብ መንጎ ብቅድሚትን ብድሕሪትን ዕንፍሩር ገጀፍ ትወፃኒ። ልምሉማት ከዓ። ክሸይን ከሎ ከዓ ኣዝዩ የሸግረኒ። እኒ ኢሉ ከዓ ባዕሉ ይሓቅቕ። ሕጂ እንታይ እዩ ወይ ከዓ ዝገብረሉ ጥንቃቐ? ኣብኡ ከለኺ ክሓተኪ ዶ? ኣራይ። እንታይ ፈሳሲ ኣሎ የብሉን? ዋላ ሓንቲ የብሉ። ኣበይ ኣብቲ ከባቢ መሃንቱስ እዩ ኖ እቲ ሕበጥ? እወ፣ ብደገ። ብደገ። ብቅድሚትን ብድሕሪትን። ባዕሉ ሓቢጡ ባዕሉ ይሓዊ። ባዕለን ሓብጣ ኣዝየን ልምሉማት። እወ። ሕጂ ክሸይን ከለኹ ይሽገር። እወ። እንታይ ምዃኑ? ኣብ ከመይ ኩነታት ከምኡ ከም ዝመጻኪ ኣቕሊብኪ ኣሎ ዲኺ? ኣቤት? ኣብ ከመይ መዓስ መዓስ ከምኡ ከም ዝገብረኪ ትፈልጥዮ ዲኺ? ገምጋም ኣለኪ? ቅድም ከምዚ ዝበሎ ኦፕሬሽን ምስ ገበርኩ ቅድም ቅድሚ 9 ዓመት ከይበልዕ ናይ ምንታይ? ኢለ ከምዚ 10 መዓልቲ ደገ ከይወፃኹ ኢሕ ምስ በልኩ እዩ ጀሚሩኒ። ናይ ምንታይ መጥባሕቲ ጌርኪ ነርኪ? ናይ ሕርሲ። ኣሃ፣ ምስ ሕርሲ ሕጂ ዝጀመረኪ ግን እዩ። ቀሊል እዩ፣ ቀሊል እዩ። ግድፍ ኣብለኒ፣ ምፅእ ብለኒ፣ ገለ ከም ገለ። ሕጂ ነዊሕ ግዜ ጸጸኒሑ እዩ ዝመፅእ። መዓስ ከም ዝመፅእ ኣይትፈልጥዮን ኢኺ ወይ ግምት የብልክን? ዋላ ሓንቲ ኣየስተባህለሉን እዩ። ኣራይ። እሺ፣ ኣራይ። ኣራይ ክምልሰልኪ። ንዓ ክምልሰልኪ፣ ኣራይ። እዚኣ ሕጂ ከምቲ ትብሎ ዘላ ምስ ሕርሲ ይመፅእ፣ ትብሎ ኣላ፣ ወይ እውን፣ ብሳሕቲ ይመፅእ ባዕሉ ማለት እዩ። ከምቲ ትብሎ ዘላ ብዙሕ ቃንዛ የብሉ እንተኮይኑ፣ ድሕሪ ፈሳሲ ዘይፈሰሰ ወይ ጠረርታ እንድሕር ዘይብሉ ነይሩ ኮይኑ ናይ ደገ ኦሞሮድዮ ክኸውን ተኽእሎ ኣሎ ማለት እዩ። እዚ ናይ ደገ ኦሞሮድዮ ድማ ካብቲ ናይ ውሽጢ ይቐልል፣ ይሕሽ ማለት እዩ። ምክንያቱ ብዙሕ ናይ ምሽንቋቕ ተኽእሎታት ብዙሕ ኣይኮነን፣ ትሮምቦዝ ናይ ምዃን ተኽእሎ ይጸብብ፣ ክትከናኸኖ ከዓ ይፎክስ ማለት እዩ። ስለዚ ካብቲ ትብሎ ዘላ ሉስሉስ እንድሕር ቀልጢፍ ባዕሉ ዝሓዊ ኮይኑ ናይ ደገ ኦሞሮድዮ ክኸውን ተኽእሎ ኣሎ ማለት እዩ። ስለዚ ሕክምና እያ ሳዋ እወ። ተድልያ ግድን። እዚ እውን ከምቲ ዝበለቶ በቲ ዝልከ ገለ ጌርካ እውን ዝፍወስ ተኽእሎ ኣሎ ማለት እዩ። ከቢድ ነገር እንተላይ እዚ ናይ ደገ ኦሞሮድዮ ክንክን እንተ ደኣ ጌርካ ኣሎ ይጠፍእ ይመጽእ ማለት ድዩ? ከምኡ እዩ። ይጠፍእ ይመጽእ እዩ። እሱ እውን ክንክን እዩ። ከምቲ ዝበለቶ ዓንቶ እኮ ጻዕሪ ምስ ገበረላ ብሕርሲ እዩ ዝጀመረ እዩ። ስለዚ ካብ ሽዑ እኒኦ ግን ሓንሳ ሓንሳብ ይመጻ፣ ሓንሳ ሓንሳብ ይገድፋ። ስለዚ እቲ ምልክታት ናይ ደገ ኦሞሮድዮ ይመስል። ሕራይ ናብ እታ ናይ መንቃዕቲ ናይ ረኽሲ ዝበልናዮ ገለ እንታይ እንታይ ምልክታት እዩ ዘርእየካ? እቲ ኣብ ከባቢ መሃንቱስ ዝረአ ምጉሊ ድዩ ወይ ረኽሲ? ሕጂ ቴሌፎን ኣላትና እሞ ምስኣ ክነጠቓልላ ክንፍትን። ሄሎ። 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 ሰላም። ሰላም፣ ከመይ ውዒልካ? ጽቡቅ፣ ከመይ ውዒልኪ? እግዚኣብሔር ይመስገን። ንዶክተር ክሓቶ ደልየ ነይረ። ሰማዕኪ ኣሎ። ሰማዕኪ ኣሎ። ድሒረ እንደ ሰሚዐያ እታ መልእኽቲ፣ እዛ መደብኩም ኣይሰማዕክዋን ጸኒሐ እሞ፣ ሕጂ ከምታ ዝብላ ዘሎ ግን ኣነ ከዓ ሓራስ እንደ ናይ ወርሒ ክልተ ቅነ። ሕጂ እዘን ክልተ ቅነ ግን ኣብቲ ቀልቀል ክወፅእ ከሎስ ብጣዕሚ የሸግረኒ፣ መድመይቲ ቅድም ክገብር ቀኒ። ሕጂ እንታይ እዩ ደኣ ኢሎም ቀልቀል ምስ ወፃእኩ ከዓ ነዊሕ ሰዓታት በቃ ኮፍ ክብል ኣይክእል፣ ዋላ ቃንዛ ብርቱዕ ቃንዛ ኣለዋ ድሕሪ ቀልቀል ምውፃእ። ሕጂ ሲ ከምዚ ዝብሎ ዘለኹ ብማይ ጨውን ጌርካ ሓፅቦ ቀኒ እሞ ኣብ ገዛ ክገብሮ ዝኽእል ነገር እንድሕር ሃልዩ ንዶክተር ክሓቶ ደልየ ነይረ፣ ፍታሕ ክረክብ። ሕቶ ክሓተኪ፣ ሕበጥ ኣለዎ ድዩ ሕጂ? ሕበጥ የብላን፣ ግን እቲ ቀልቀል ክወፅእ ከሎ እታ መቐመጫ ኣብቲ መጀመርያ እውን ኩላ ትወፅእ ነይራ። ሕጂ ጸኒሓ ባዕላ ሽዑ ጸኒሓ ትኣቱ። ሕጂ ብቅድሚት በቲ ናይ መቐመጫ ከዓ ካብቲ ርጎ ፍርጎ ዘለዎ ፍልይ ኢላ በይና፣ ፍልይ ኢላ ዝወፀት ኣላ። ሕጂ ጢላ ንበይና ፍልይ ኢላ ወፅያ። ሕጂ እዚኣ ተቐንዝወኒ። ቀልቀል ክወፅእ ከለኹ ንሕል ቃንዛ ኣለዎ። ምስ ሓፀብኩ እኳ ቁሩብ ይሓይሽ እሞ ኮፍ ምባል ግን ኣሸጊርኒ እሞ ምስ ናይ ሕርሲ ዝመፀ ድዩ ዋላ ባዕሉ ድዩ ግን ክፈልጦ ኣይከኣልኩን እሞ እሺ። መልሲ ክትህበኒ ክጽበየካ። ሕራይ፣ ሕራይ። ቀኒልና ዶክተር ክምልሰልኪ። ሕጂ እቲ፣ ሕራይ፣ ሕራይ፣ ሕራይ። ሕርሲ፣ ሓደ ካብቲ ጥንስን ሕርስን ካብ ሓደ ካብቲ ጠንቂ ኢልና ኢና ነርና ዓንተወይ። ስለዚ፣ ድሕሪ ሕርሲ እውን፣ ኣብ ብዙሓት ደቂ ኣንስትዮ ይረአ እዩ ኦሞሮድዮ። ስለዚ እዚ ሓደ ኦሞሮድዮ ከም ምዃኑ ይመስል ማለት እዩ። እቲ ቃንዛ ይገብረለይ ቀጻሊ ኮፍ ምባል ይኣበኒ ትብልዮ ዘለኺ ድማ ክምለስ ዘይከኣለ ኮይኑ ክኸውን ይኽእል እዩ ማለት እዩ። ክምለስ ዘይከኣለ እንተኮይኑ ኣሸጋሪ ይኸውን። ብተኻእለ መጠን ባዕልኺ ክትመልስዮ ትኽእል ኢኺ። ምስ ሓፀብክዮ ልብጥ ዝበለ ማይ ጌርኪ ምስ ተሓፀብኪ፣ ክትመልስዮ ትኽእል ኢኺ ብኢድኪ። ግን ኣብ ሕክምና ምምፃእ ከዓ ይመርፅ ኣነ። ምክንያቱ እንታይ እዩ ከዓ ካብኡ ንላዕሊ፣ ብፅቡቅ ጌርና ምእንቲ ክንፈልጦ ማለት እዩ። ኣብ ግዜ ሕርሲ እንተ ደኣ ኦሞሮድዮ ከጋጥም ኮይኑ ድሕሪ ክንደይ ከጋጥም ዝኽእል? ብኡ ንብኡ ኣብቲ ግዜ ሕርሲ ዘሎ እዋን ድዩ ወይስ ከም ዝበለቶ ድሕሪ ክልተ ሰሙን ገለ እውን ከጋጥም ይኽእል እዩ? ሕጂ ኣብቲ ሽዑን ሽዑ እዩ ክወፅእ ከጋጥም ዘለዎ። ኢንፋክት ጥኑሳት ከለዋ፣ ኣብ ጥንሲ ከለዋ ሽዑ እዩ እናወፅእ እናበርትዐ እናበርትዐ ዝመፅእ። ኣብ ግዜ ሕርሲ ከዓ ምስ ዘሎ ዒሕታ ኣዝዩ ይገድድ ማለት እዩ። ስለዚ እቲ ዘለዋ ናታ ድሕሪ ሕርሲ ዝመፀ ኦሞሮድዮ እዩ ዝመስል ካብቲ ምናልባት ታሪኽ ምስቲ ሕርሲ ማለት እዩ። ዝርክብ ዘይብሉ እውን ክኾን ይኽእል እዩ ማለት እዩ። ይመስል እምበር ምስቲ ሕርሲ ዝርክብ ዘሎ ይመስል። ምክንያቱ ኣብኡ ሽዑ ዝጀመረ እዩ ዝመስል፣ ቅድሚ ነበራን ስለ ዝኾነ። ሕጂ ኣብ ገዛ እንታይ ክትገብር ትኽእል? ከም ዝበልኮ ክትእትዎ ትኽእል፣ ማይ ክትሓፅቦ ትኽእል። ዝልከ ናይ ኦሞሮድዮ እውን ኣሎ። መድሃኒታት ካብ ዝኾነ ፋርማሲ ብዘይ ፕሪስክሪፕሽን ክግዛእ ይኽእል እዩ። ሳፖስቶ ኣሎ፣ ዝልከ እውን ኣሎ። ነቲ ነድሪ ከንእሰልና ዝኽእል። እታት ክግበር ዝኽእል ኣብ ገዛ እዩ። እዚ ፈቲንክ እንድሕር ዘይሰሪሑ ግን ናብ ሕክምና ክትመፅእ ኣገዳሲ ይኾን። ኣብቲ ልብጥ ዝበለ ማይ ጌርካ ምሕፃብ ዝበልናዮ፣ ጨው ትሕውሰሉ ነይራ እያ። ፅቡቅ ድዩ እዚ? ፅቡቅ እዩ። ጨው ምሕዋስ፣ ፅቡቅ እዩ። ምክንያቱ፣ ነቲ ማይ እንታይ ኢኻ ክትገብሮ ዘለኻ፣ እቲ ባክቴርያ ኣብኡ ዘሎ ተጥፍኦ ኣለኻ ማለት እዩ። እዚ እንድሕር ጨው ብዝሕ ኢሉስ እቲ ባክቴርያ ይጠፍእ እዩ። ስለዚ ንፅሬት እውን ይሕግዘና እዩ። ከም ፅቡቅ ነገር ከም ዝረአ ፅቡቅ እሱ። ነገር። ሓራይ፣ ምናልባት 5 ደቂቕ እንድያ ተሪፋትና ደላ፣ እታ ናይ ፊስቱላ ካልእ ግዜ ክንገብራ ክንፍትን ኢና ዶክተር። እሺ። ግን እታ ናይ እታ ሙግልንጭዋ እቲ ምልክታት ተርእዮ ክንድህስስ። እዋ፣ ጽቡቕ። እቲ ቀንዲ ምልክታት ሕጂ ካብቲ ካልኦት መንቃዕትን ካብ ኦሞሮድዮን ክፈልዮ ዝኽእል እንታይ እዩ? ሃንደበት ዝመጽእ ሕበጥ ኣብ ከባቢ መሃንቱስ እዩ። እዚ ሕጂ ካብ ካሊእ ዝፈልዮ ማለት እዩ። ሃንደበት እንድሕር ሕበጥ ጀሚሩ፣ እዚ ሕጂ ምልክት ናይ ሙግሊ ምእካብ እዩ። ካሊእ ምስኡ ዝኸይድ ክነትዕ ይኽእል እዩ። ፈሳሲ ጸረርታ ከርእየና ይኽእል እዩ። ከየርእየና እውን ይኽእል እዩ፣ ድሕሪ ዘይነትዑ ማለት እዩ። ረስንን ድኻምን፣ እዚታት ከዓ ምስኡ ዝተኣሳሰር ምስቲ ረኽሲ ኣብ ዘሎ ዝተኣሳሰር ስምዒታት ማለት እዩ። እዚ እቲ ቀንዲ ባህሪ ናይ ረኽሲ ከባቢ መሃንቱስ እዩ። ስለዚ እቲ ክግበር ዝኽእል ፈውሲ እንታይ እዩ? ቀልጢፍካ፣ እዚ ሕጂ ብኣንቲባዮቲክ ኣይሕውን እዩ። እዚ መድሃኒት ናይ ጸረ ረኽሲ ኣይሕውዮን እዩ። ዝበዝሕ ሰብ ብኸምኡ እዩ ፈቲኑ እዩ ዝመጽእ። እዚ ግን ትርጉም ዘሎ ኣይኮነን። ካብ እሱ ጥራይ ምጅማር፣ ቀልጢፍካ ኣብ ሕክምና ከይድካ መጥባሕቲ ምግባር ኣገዳሲ ይኸውን ማለት እዩ። ክሳብ ትበስል ምጽባይ ገለ ኣሎ? እንታይ እዩ እዚ? ክበስል ማለት፣ ከም ተኣሽሙ እንታይ ትርጉሙ? ከሜራስ ትሓብጥ፣ ምስ ሓበጠት ከዓ እቲ ላዕለዋይ ክፋል ናቱ ሲ ይረቅቕ እዩ ትርጉም ናይ ምምሳል። ክትሪኦ ከለኻስ ብደገ ሲ ርኡይ ይኸውን ማለት እዩ። እዚ ሕጂ መሊስ እዩ ንብዙሕ ነገራት ዘቃልዐካ። እንታይ ማለት እዩ? እንድሕር ክሳዕ ዝበስል ተጸቢናዮ፣ እቲ ረኽስታት እንዳበዝሐ እንዳዓበየ ክኸይድ ይኽእል እዩ። ምናዳ ኣብ ካሊእ ሕማማት ዘለዎም፣ ማለት HIV ዘለዎም፣ ሽኮርያ ዘለዎም ገለገለ ሕጂ ኣዝዩ ከቢድ ዝኾነ ረኽሲ ናይ ምልዋጥ ተኽእሎ ኣሎ ማለት እዩ። ንላዕሊ ናይ ምኻድ፣ ናብ ውሽጢ ከብዲ ናይ ምእታው ተኽእሎ ኣሎ ማለት እዩ። እዚ ኩሉ ስለ ዘፍርሓና ሕጂ ቀልጢፍና ስጉምቲ ምግባር ንመርጽ። ስለዚ እታ ምብሳል ትበሃል ኩሉ ግዜ ትዝረብ ብዙሕ ንመርጻ ነገር ኣይኮነትን። ባዕሉ እቲ ሕሙም ወይ እቲ ከምኡ ዓይነት ጸገም ዘለዎ እሞ ብደገ እንተ ደኣ ርእይዎ ነዚ ከምዚ ዓይነት ረኽሲ ሕበጥ ከንትዖ ገለ ክፍትን ይኽእል ክኸውን እዩ። እንታይ እዚ ቅኑዕ ድዩ? ክሳብ ክንደይ ሓደገኛ ይኸውን? እዚ ኣብ ሓኪም ኣብ ዘይብሉ ምናልባት እንታይ ክግበር ይኽእል? ካሊእ ተኣሽሙ ክኸውን፣ ግን ኣብ ሕክምና ክኸደሉ ዝኽእል ዝኾነ ሰብ ቀልጢፉ ክገብሮ ዘለዎ፣ ዝኾነ ሓኪም፣ ዝኾነ ክእለት ናይ ሕክምና ዘለዎ ሰብ ቀልጢፉ ጨንዲሑ ነቲ ኣብኡ ዘሎ ሙግሊ ከውፅኦ ከም ዘሎ ኢና ንሕና ክንምህር ንደሊ። ምክንያቱ ሓደገኛ ስለ ዝኾነ ማለት እዩ። ባዕሉ እቲ ሰብ ግን ክገብሮ ዝኽእል ነገር ዘሎ ኮይኑ ይስምዓኒ። ሓደ ሓደ ኣረኣእያ ኣሎ ኣብ ከባቢ መሃንቱስ ዝረአ ጸገማት ምስ ትገብሮ ነገራት ምትእስሳር ዘለዎ ጌርና ንርድኦ ነገራት ኣሎ። ንኣብነት፣ ኦሞሮድዮ እንተ ደኣ ክህልዎ ኮይኑ ሓደ ሰብ ብዙሕ ኮፍ ድብል እንተ ደኣ ኮይኑ፣ ኣውቲስታ እንተ ደኣ ኮይኑ፣ ወይ ኣብ እምኒ ኮፍ ድብል እንተ ደኣ ኮይኑ፣ ብእምኒ ዝማሰግ እንተ ደኣ ኮይኑ፣ ኣብ ውዑይ ነገር ኮፍ ዝብል እንተ ደኣ ኮይኑ ዝበሃል ነገራት ኣሎ። እንተላይ ሓደ ሰብ እውን ኮፍ ኢልዎ ጸኒሑ ሰድያ፣ ኣብ ልምልም ዝበለ ሰድያ ካልእ ሰብ መጺኡ እንተ ደኣ ኮፍ ኢልዎ ክሓልፎ ክእል እዩ ዝበሃል ነገራት ኣሎ ብልምዲ ዝዝረብ። ከመይ እየን እዚአን ክንድህስሰን? ሕጂ እቲ ዘይምንቅስቃስ ምናልባት ንብዙሕ ነገር እዩ ዘቃልዕ። ምክንያቱ ዘይምንቅስቃስ እቲ ዑደት ናይቲ ዘለና ደም ናይ ምምላስ ተኽእሎታት የጉድል እዩ። ስለዚ ዘይምንቅስቃስ ብዙሕ ነገራት የቃልዐልና እዩ። ብዝተረፈ ግን ኣብ ውዑይ ነገር ኮፍ ምባል ኮነ ወይ ኣብ ኦሞሮድዮ ዘለዎ ሰብ ኮፍ ኢልዎ ዝጸንሐ ኮፍ ምባል ገለ ዝምልከት ነገራት እሳት ግጉይ ኣረዳድኣ ብዛዕባ ኦሞሮድዮ እዩ። እዚ ኦሞሮድዮ ካብ ሰብ ናብ ሰብ ኣይሓልፍን እዩ። ዝሓልፍ ዓይነት ሕማም ኣይኮነን። እዚ ባዕልኻ ተጥብዮ፣ ባዕልኻ ኣባኻ ዝጅምር እዩ ማለት እዩ። ስለዚ እሳት ሕጂ ብዙሕ ግጉይ ነገራት እዩ። ኢንፋክት እቲ ኦሞሮድዮ ምስ ሓመምካሲ ኣብ ሙቕ ዝበለ ቦታ፣ ኣብ ሙቕ ዝበለ ማይ ኮፍ ምባል ነቲ መሸንቆቒ ናይቲ መሃንቱስ ስለ ዘፍኩሶ ነቲ ኦሞሮድዮ እውን ናይ ምምላስ ተኽእሎ ኣለዎ ስለ ንብል ካብቲ ሕክምና ናቱ እውን ሓደ እዩ ኢልና ኢና ንኣምን። ስለዚ፣ ገሊኡስ ግጉይ ዝኾነ ርድኢታት ኣሎ ማለት እዩ። ኣቐዲምካ ጠቒስካዮ ዝነበርካ እዚ ናይ ኦሞሮድዮ ተርእዮት ካብ ትሕቲ 30 ዓመት ብዙሕ የለን ኢልና ነርና። ስለምንታይ ክኸውን ይኽእል? ኣብ ክንደይ ዕድመ ዘለዎም ሰባት እዮም ከ ብብዝሒ ንኸምዚ ክረኣየሎም ዝኽእል? እቲ ፒክ ኤጅ ንብሎ ወይ ከዓ እቲ ዝበዝሕ ዝረኣየሉ ዕድመ ንብሎ ልዕሊ 40ታት፣ ኣብ 50ታት፣ 60ታት ክኸውን ይኽእል እዩ። ዝበዝሕ ዝረኣየሉ ማለት እዩ። ግን ቅድሚ 30 ንምንታይ ዘይጅምር? እቲ ኦሞሮድዮ ዝበልናዮ ቬይን ወይ ከዓ እቲ ዝበልናዮ ዓንተወይ መትንታት ንኽዓቢ ግዜ ይወስደሉ ስለ ዝኾነ እዩ። ስለዚ ኣናእሹ ወላ ሃልይዎም ስለዚ ዓበየ ኣይረአን እዩ። ስለዚ ቅድሚ 30 ኣይረአን እዩ 100% ኣይኮናን ንብል ዘለና፣ ዝውቱር ኣይኮነን። ልዕሊ 30 ግና እቲ ዘሎ እቲ ላይፍ ስታይል እውን ሓንሳብ ኣዳፕት ትገብሮ ነገር ስለ ዘሎ ንዑ ሒዝዎ ዝኸይድ ነገራት ኣሎ። ስለዚ ልዕሊ 30 ተርእዮታት እናበዝሐ ይመጽእ ማለት እዩ። ስለዚ ሓደ ሰብ እንተ ደኣ እትመጋግቡ ኣሕምልትን ፍሩታታትን ዘብዝሕ ኮይኑ ናይ ምጉዳል ተኽእሉ ሰፊሕ እዩ። ሰፊሕ። ክንክን ጽሬት ከኣ ኣገዳሲ እዩ። ኣገዳሲ። ንብል ኣለና ማለት እዩ። ኤግዛክትሊ። ዶክተር ሰናይ ኣዚና ነመስግነካ፣ የቐንየልና። ዝኸበርኩም ተኸታተልቲ ናይ ሎሚ ዶክተራት ኣብ ስቱድዮ ኣብዚ ተዛዚሙ ኣሎ። ዕዱምና ዶክተር ሰናይ እያሱ ክኢላ መጥባሕቲ እዩ ነይሩ። ዝመጽእ ሰሙን ብኻልእ ዛዕባ ኢና ክንራኸብ። ደሓን ቀንዩ።